سلام أملاخ نعخم يخون تختاتلتي نايز مدب زخونكم كلكم أحواتنا حتن كميك أنكم زي بحبرة أمي وزم محلالف سومناوي تمرتي متعف قدسيو نلومون بزعبا أمتات مسلتات ملكتات متعف قدساوي تنبيتات كميك أمزت النوع بزبل مبال عسر توحادة تمرتي إنا خانت النع هراين بقى نلومون مسانا زلو أحوات باسر تولدن داني إلينيوم مو دانيኤልን ፓስተር ተወልደን እንቋዕ ድሓን መጻእኩም ክብለኩም ይፈቱ ደጊምና ብከምዚ ኣገልግሎት ክንራኸብ ከዓ ፀጋ ኣምላኽ ስለ ዝበዝሓልና ንኣምላኽና ኣዝና ንመስግኖ መደብና ንምጅማር እምበኣር ሓፂር ፀሎት ክንገብር ኢና እሞ ንፀሊ ብሩኽን ሕያዋይን ጻድቕን ዘለኣለማውን ዝኾንካ እግዚኣብሔር ኣምላኽና ደጊምና ነመስግነካ ኣለና ሕጂውን ካብ በረኸት ናብ በረኸት ስለተሰጋግረና ክብሪ ንዓኻ ይኹን وأملاخ سماي حجها نعدم كلنا ما أكلنا ترخب ننجبر زبل كل سخات وقطع ترو من فسكا ما أكلنا خركب كله نجبرون نزاربون زبل كل خاقويتا أك أميم كان بإذن سبات كبد حجزي أبير سخات رد أنا بشميس نتقللونا كل بدل حاجاتنا قرب لنا نسمع باركم إن خبارخنا نبرخت كنكون رد أنا كبر خبز العالم زل العالم نعخاي خون نزخلو نتقلب بقويتا بيس كريستوس آمين آمين هراين بان لومي نريو أرستي روتين أسيرن زبليو بزعبا زانتاتات روتين أسيرن كانت نعكلنا إግዚአብሔር كابزن زانتاتات زين انتايخ مهرنا دلي زلو زبل حتو قالو مو كم زانتات رايان بيمناخن حالفو زي كونس أبو تتصحيف زلو تنبيتات كمينا نستوعلو كابو خي انتاي تمرتينا نوسد زبل كوني بار مأتو تقصنا دما أب متصحف أسير معرف حموشته فأدخلتاي خمس خايبل كنا خا تي نقص أسير أبت مكابيادو إلى مسرعيا أب كدما عينو موغوس رخبت تي أب إيدو زنبرة زنقور كدما زرق حلا أسير كأقرب إلى رؤسو زنقو تنكيتي أتبل نلومين نتي نايمود داتا زمن في التأميتات أقدمو مزبره زانتاتات مدهساس كنقتلينا أملاخ بني حق أنيا هيوت في التأميتاتن هزبن نتم أب دحراي زمن زخونو تنبيتات نمترقام كحقزونا زخلون ነገራት بعينو ክንሪኦም ይሕግዘና እዞም ትንቢታት እዚኣቶም ብግቡእ እንተ ደኣ ተረዲእናዮም ንእምነትና ንኽድልድል ይሕግዙና ኣቓልቦና ኣብተን ልብታት መወዳእታ ዘይብሎም ወለዶታት ዝትንክፍ ዛንታታት ዘለውን ክልተ ኣገደስቲ ደቂ ኣንስትዮ ክንገብር ኢና ንሳተን ከዓ ሩትን ኣስቴርን እየን እታ ድሕሪ ነቲ ርሕሩሕ ቦኣዝ ምርካባ ተስፋ ዝረኸበት እታ ሰብኣያ ዝሞታ ሩት እያ ሓዳሮም ንብዙሓት ክርስትያናት ባህ ዘብል ናይ ፍቕሪ ዛንታ ኮነ ምክንያቱ ፍቅሪ ክርስቶስ ንዓና ስለ ዘንጸባርቕ እታ ካልእቲ ጎርዞ ጓል ኣብ ዓዲ ጓና ትነብር ዝነበረት ንህዝባ ንምጥፋእ ዝተገብረ ውዲት ዝነቕሐት ኣብቲ ቀንዲ ንዕኦም ንምድሓን ዝተገብረ መድረኽ ድራማ ንገዛእ ርእሳ ዝረኸበት እያ እወ ኣብ ትንቢት ጓል ኣንስተይቲ ሓያል ትእምርቲ ናይ ኣምላኽ ቤተ ክርስቲያን ምልክት እያ እዚ ከዓ ኣምላኽ ንህዝቡ ክሳብ ክንደይ ከም ዝግደሰሎም የብርህ እምበኣር ናይዘን ክልተ ደቂ ኣንስትዮ መፅሓፍ ቅዱሳዊ ፀብፃብ ቀፂልና ክንርኢ ኢና እሞ ናብኡ ክንሓልፍ ኢና ስለዚ ናብቲ ዝተዳለወና መዘራረብ ሕቶታትና ቅድሚ ምኻድና መፅሓፍ ሩት ምዕራፍ 1 ካብ 1 ሳብ 5 ዘሎ ጥቕሲ ብምንባብ ክንጅምሮ ኢና እሞ ናብቲ መዘራረብ ኢና ክንከይድ ኢና መፅሓፍ ሩት ምዕራፍ 1 ካብ 1 ሳብ 5 ኣራይ ዳኒ ዋላ ከተንብበልና እሞ ድሓር ናብቲ ዝስዕብ ፓስተር ተወልደ ክኸይደ መጽሓፍ ሩት ካብ ክንደይልኪ ምዕራፍ 1 ካብ 1 ሳብ 5 ምዕራፍ 1 ካብ 1 ስጋብ 5 ከም ዝትብል ኮነ ድማ በቲ መሳፍንቲ ዝገዝኡሉ ዝነበሩ ዘበን ኣብቲ ሃገር ጥሜት ኮነ ሓደ ሰብኣይ ምስ ሰበይቱን ክልተ ደቁን ካብ ቤትልሄም ይሁዳ ኣብ ምድሪ ሞዓብ ክቕመጥ ከደ ስም እቲ ሰብኣይ እቲ ኤሊሜሌክ ስም ሰበይቱ ከዓ ናኦሚ ስም ክልቲኦም ደቁን ማሕሎንን ክልዮንን ይበሃሉ ኤፍራታውያን ካብ ቤትልሄም ይሁዳ ነበሩ ናብ ምድሪ ሞዓብ መፂኦም ከዓ ኣብኣ ተቐመጡ ኤሊሜሌክ ሰብኣይ ናኦሚ ድማ ሞተ እሞ ንሳ ምስ ክልቲኦም ደቃ ተረፈት ንሳቶም ከዓ ሞዓባውያን ኣንስቲ ኣእተዉ ስም እቲ ሓንቲ ኦርጳ ስም እቲ ካልአይቲ ድማ ሩት ነበረ 10 ዓመት ዝኣክል ኣብኡ ተቐመጡ ማሕሎንን ክልዮንን ከዓ ክልቲኦም ሞቱ
እታ ሰበይቲ ድማ ካብ ክልቲኦም ደቃን ካብ ሰብኣያን ተረፈት። ሕራይ ጽቡቕ እምበር ዛንታ አንቢብና ኣለና እቲ ኣርእስትና ኸ ኣብ መግቢ ዘለዎ ገዛስ ጥሜት ዝብል እንድዩ። ስለዚ ካብ ዛንታ እዚ እቲ ንናእሚ ንሩትን ዘጋጠመን ፀገም እንታይ እዩ? ጠንቂ እቲ ፀገም ከ እንታይ እዩ ነይሩ? ብኸመይ እዩ እዚ ሕጂ ንደቂ ሰብ ዘጋጥሞም ዘሎ ብዚ ምድሪ ኩነታት ከ ዛንታ እዚ ዘንፀባርቕ ወይ ከዓ ዘርኢ ዝብል ሕቶ እሞ ፓስተር ተወልደ ናባኻ። ኣራይ ይስማዕ ዶ ድምፀይ? ወ ጽቡቕ ኣራይ እንታይ እዚ ስእነት፣ ምፍንቓል፣ ሓዘን፣ ምረት እዚ ኩሉ ኣብ ኑኣሚን ኣብ ሩት እውን ከይተረፈ በፂሕዋ እዩ ሰብኣያ ምስኣና። እቲ ስእነት ሃገራ ገዲፋ ኑኣሚ ምስ ሰብኣያን ምስ ደቃን ክትስደድ ገይርዋ። ኣብቲ ዝኸደቶ እውን ክወፅእ ከለዉ መቸም ከም እንግምቶ ግዜ ምስ ሓለፈ ክንምለስ ኢና ንዓድና ኢሎም ሓሲቦም ይኾኑ ኢለ ግምት ኣነ። ተፀሓፈ ንረክብን ኢና ኣብቲ ዳሕረዋይ ዝረአናዮ እውን ንሳ ተመሊሳ ምምፃእ በይና ንሱ እውን ይሕብረና እዩ። ስለዚ ስእነት ፀገም እዩ ነይሩ፣ ጥሜት ክፉእ ነገር እዩ። እዚ ከዓ ብኸመይ ኮይኑ እንተበልና ኣብቲ ትምህርቲ ሰንበትና ተተንኪፎ ከም ዘሎ ንሪኦ ገሊኦም ሰባት ይብለን ኣብዚ ዓለምና ዝረአ ዘሎ ዝተፈላለየ ዓይነት ሕንፍሽፍሽን ጥሜትን ሕድሕድ ምጥፍፋእን ዝመሳሰለ ኣምላኽ እንተዝህሉ ነይሩሲ ስለምንታይ ነዚ ስቕ ኢሉ ይርኢ? ስለዚ ኣምላኽ ዝበሃል የለን። ኣምላኽ ተዝህሉ ወይ ከዓ እንተልዩ ከዓ ግደ ይብሉን በቃ ናትና ፀገም ኣየገድሶን እዩ ዝብሉ ሰባት ኣለዉ። ኮይኑ ግን ባዕሉ ትምህርቲ ሰንበትና ከም ዝምልሶ መፅሓፍ ቅዱስ ነዚ ናይ ከምዚኦም ዝመሰሉ ሰባት ኣተሓሳስባን ኣረኣያን ርእቶን ፈፂሙ ዝድግፍ ሓንቲ እኳ ጥቕሰ ይንረክብን። እግዚኣብሔር ኣምላኽ ናይ ፍቕሪ ኣምላኽ እዩ። ብፍቅሪ ንደቂ ሰባት ይሕዞም፣ ብፍቅሪ ንፍጥረቱ ይሕብሕብ። እቲ ክኸድዎ ዝግባእ መገዲ ኩሉ ኣነፂሮ ኣቐሚጡ። ህዝቢ እስራኤል ንዓና እቲ ቀንዲ ዝኾነ መምሃሪ ዛንታ እዩ፣ ታሪክ እዩ። ቅድሚኡ ዘለውን እኳ እንፈልጦ ተኾና ኣበው ዝብል ነቢያት ዘለዎ ህዝቢ እስራኤል ግን ቀንዲ ኣብነትና እዩ፣ ንዓና መምሃሪና። እቲ ዝሓለፈ ሰንበት እውን ተመሃርናዮ ንዓና መምሃሪ ክኸውን ይብል። ስለዚ እግዚኣብሔር ኣብ ትንቢት ኢሳያስ ክንርኢ ከለና 5ይ ምዕራፍ ከድና እንተሪኢና ተኽሊ ወይኒ ተኸልኩ ይብል እግዚኣብሔር። መሪፀ ሕሩይ መሪት ከዓ ሓረኹ እማኑ ኣረኹ ኣዳለኽዎ እቲ ምሩፅ ዝኾነ ብሉፅ ዝኾነ ወይኒ ከዓ ተኸልኩሉ እንተኾነ ግን እንታይ ፈረየ ይብል መፂፅ ድሓር እንታይ ብሎ መወዳቱ እምበኣር ኣነ ዝገብሮ ክነግረኩ። እግዚኣብሔር ንፍጥረቱ ከየፍለጠ ከየጠንቀቐ ሓንቲ ስጉምተ ይወስድ። ኣብ ኣሞፅ 3:7 ቁፅሪ እውን ከም ንረኽቦ እግዚኣብሔር ሓንቲ ነገር ኣይገብርን ንነቢያቱ ከይነ ኣቐዲሙ ከይነገረ ይብለና። ስለዚ እንታይ ክገብር እየ ይብል ነቲ ተኽሊ ወይኒ ነቲ ሓፅሩ ከፍርሶ እየ፣ ኣራግፅ ክገብሮ እየ። ሰማይ ድማ ይብል ከዓ ቁፅሪ 6 ከይድኩም ክትሪኡ ከለኹ ሰማይ ድማ ጠሊ ከይህብ ዝናብ ከይዘንም ክእዝዞ እየ። ስለዚ ኣብ ቤትልሄም ይሁዳ ዝኾነ እዚ እዩ ንናኦሚ ምስ ስድራኣ ተሰዲዳ ክትከይድ ዝገበራ ስእነት ማይ እዩ፣ ስእነት ዝናብ እዩ። ዝናብ እንድሕር ዘየለ መግቢ የለን፣ ሂወት የለን። ሰብ ከዓ መረበቱ ሓዲጉ ቦትኡ ሓዲጉ ርስቱ ሓዲጉ ክስደድ ይግደድ። ሽዑ ከይዳብኡ ዝኾነቶ ትዛንታ ዓንቶ ከም ተነበበ ሰሚዕና ያለና ሰብኣያ መይትዋ
أو مسبسحت بسدت كيدكا محازا خامسان مالت كبيد نغري እንኳን ኣብ ስደት ከይድካስ ኣፍታ ተወለድካ ኣላ ምድርካ እኳ ከቢድ እዩ ሓዘን ፅንሕ ኢላ እውን ክልቲኦም ደቃሲ ኢና ንደቃ ዝተመርዓዋ ክልቲአን ኣብ መወዳእታ ንህዝባ ናባ ዓዳ ሰናይ ፍረ ተጀሚርሎ እግዚኣብሔር ገፁ መሊስሎም ኣሎ ዝብል ምስ ሰምዐት ተሲኣ ክትከይድ ከላ ንርኢ እግዚኣብሔር ኣቀዲሙ ነዚ ኩሉ መጠንቀቅታታት ከምቲ ዓንቶ ዝበልኮ ብኢሳያስ ገና መጀመርታ ኣብቲ ናይ መጀመርታ ፔንታቱክ ዝበሃል መጽሓፍ ቅዱስ ዘፍጥረት ዘፀአት ዘሌዋውያን ዘሁልቅ ዘዳግም ዝብሉ መጽሓፍቲ ሓሙሽቲኦም ኣብቲ ዘሌዋውያን ሕጊ ኣቀዲሙ ንእስራኤላውያን ጥራሕ ዘይኮነ ንመጻኢ ወለዶ ብምሉኡ ከዓ ኣብ ዘሌዋውያን መበል 26 ምዕራፍ ፍቅዲ 3:4 ከምዚ ብሕግጋተይ እንተኸድኩም ንትእዛዛተይ ከዓ እንተሓለኹም እንተገበርኩምዎ ከዓ ኣነ ዝናብኩም ብግዚኡ ክህበኩም ምድሪ ድማ እኽላ ክትህብ እያ እቶም እዕዋም መሮር እውን ፍሪኤን ክህባ እየ መኻይድኩም ክሳዕ ምቕንጣብ ወይኒ ይበፅሕ ምቕንጣብ ወይኒ ክሳዕ ዘርኢ ይበፅሕ እንጌራኹም በሊዕኹም ክትፀግቡ ኣብ ምድርኩም ክትቀመጡ እዚ ነው ተስፋ ኣምላኽ ስለዚ ህዝቢ ኣምላኽ ኣይሁዳውያን ነዚ ቃል እዚ ዕሽሽ ስለ ዝበልዎ ነዚ ቃል እዚ ስለ ዝነዓቕዎ ስለ ዘቃልዎ ስለ ዝረስዕዎ ክስደዱ ተገዲዶም ኣብዚ ኩሉ ፀበባን መከራን በፂሑ ካልእ ግዜ እውን ንርኢ ኣብ ናይ ዘመን ኤልያስ ድኹም ዝኾነ ንጉስ ዝነበረሉ ኣብ ቀዳማይ ነገስት በል 17 ምዕራፍን 18 ንርኢ ከለና ዛንታው ንረኽቦ ታሪክ ኣሃብ ኤዛቤል ትበሃል ኣረማዊት ተመርዒዩ ንእስራኤል ኣብ ዝኸፍአ ውድቀት ኣብፅሕዋ እንታይ ገይሩ ንኣምላኽ ነቲ ያህዌ ዝበሃል በትናታቶም ዝጥቀሙሉ ዝነበሩ ስሙ መጽሓፍ ቅዱስና እውን ህልው የሱ ኣይቀየርን ንዑ ገዲፎም በዓል ካልኦት ውናቱ ጭፍራ ዝኾኑ ኣማልኽቲ ዝብልዎም ቶም ኣህዛብ ክስዕቡ ጀሚሮም እግዚኣብሔር ንኤልያስ ልኢኹ ከይዱ ናብ ቤተ መንግስቲ ከምዚ ይብል መበል 17 ቀዳማይ ነገስት ወደ ሓደ ክንርኢ ከለና ሓደ ካብቶም ግልአድ ዝነበሩ ድማ ኤልያስ ትስብያዊ ንኣክዓብ በዘን ዓመታት እዚአን ኣነ ከይተዛረብኩ ኣውሊ ኮነ ወይ ዝናብ ኣይክኸውንን እዩ ኣነ ኣብ ቅድሚኡ ደው ኢለ ዘለኹ እግዚኣብሔር ኣምላኽ ኤልያስ እዩ በሎ ሽዑ ድሕሪኡ እዚኣ ምስ ተዛረበ ምድሪ እስራኤል እንታይ ኮይና ከውሒ ኮይና በቃ ማይ ዝበሃል የለ ኣውሊ የለ ጠሊ የለ እንስሳት ረጊፈን ሰብ ማይ ክደሊ ክንደይ ርሕቐት እናኸደ ተሸጊሩ ኤልያስ ኣበሎ ድለይ ተባሂሉ ኣይተረኽበን ተሓቢኡ እግዚኣብሔር ኣምላኽ ሓቢኡ ይምግቦ ነይሩ እታ ዝበላ እግዚኣብሔር ዝሃባ መጠንቀቕታ ሽዑ እኳ እቲ ተዛረቡ እኳ ሰሚዖምስ እንተዝምለሱ ኸ ተጋጊና ኢና ንመለስ እቲ መልእኽተኛ ኣምላኽ ዝበለና ንግበር እንተዝብሉ ሓደ ነገር ነይሩ እዚ ዛንታ እዚ ታሪክ እዚ ንዘመናት እናተደጋገመ እዩ ዝኸይድ ዘሎ ኣብዚ ዘለናዮ ዘመን እውን ካብኡ ተፈልየ ይኮነ ደቂ ሰባት ኣብ ክንዲ ናብ ቃል ኣምላኽ ናብ ልማድን ወግዕን ደቂ ሰባት ጠመተ ገይሮም ትኩረት ገይሮም
ንቃል ኣምላኽ ንሕጊ ኣምላኽ ሕሸሽ እናበሉ ንርእሶም ኣብ ብዙሕ መከራን ፀገምን የእትወሉ ሓድሽ ነገር ካልእ ተለወጠ ነገር የለን ንሱ እቲ ዝነበረ እዩ ዝኸውን ዘሎ ታሪክ እናደጋገመ እዩ ዝመፅእ ካብ ቀደም ጀሚርና ክሳዕቲ መወዳእታ ዘመን እውን ሕጂ ነፅንዖ ዘለና ዝመፅእ ዝኸውን እቲ ዝነበረ መሊሱ እዩ እግዚኣብሔር ክንደይ ሕያዋይ ኣምላኽ ምዃኑ ንርኢ ንዓና ክንደይ ከም ዘፍቅረና ደጋጊሙ ብምስላታት ብምልክታት እናገበረ ክምህረና ከይንርስዖ ዝገብር ኣምላኽ እዩ ስለዚ እቲ ዘጋጠመን ከምታ ዓንተው ዝበልክዎ ስእነትን ምፍንቃልን ሓዘንን ጓህን ምርኤትን እዩ ነይሩ ምናልባሽ ምስ ዝገበርክዎ እንተልዩ ኣራይ ዝወስን ወይ ከዓ ፅቡቅ ፓስተር ተወልደ ምናልባት ዳን ሓወይ ምስታ ቀፂላ ዘላ ምስ ናይ ሩትን ቦኣዝ ተመሳሳሊ ወይ ከዓ ምትሕሓዝ ስለ ዘለዎ ትዛንታ ናብኡ ስለ ዘሎ ካብኡ ኢና ክንቅፅል ምዕራፍ 2 ካብ 5 ሳብ 20 ዘሎ ዛንታ እንድዩ ስለዚ ምስኡ ኣታሒዝካ ምእንቲ ክትምልሶ ኣብ ዛንታ እዚ ዘሎ ምናልባት ሓሳብ እንድሕር ሃሊ ካብታ ናይ መጀመርያ እዚ ዛንታ እዚ ኣብ ምዕራፍ 2 ንረኽቦ ስለምንታይ ዛንታ እዚ ኣገዳሲ ወይ ከዓ ወሳኒ ዛንታ ዝኾነ ንኣሚ ብዛዕባ መንነት ናይቲ ገባር ሰናይ ወይ ከዓ ብዛዕባ ቦኣዝ ምፍላጣ ንዑ ምርካባሲ እንታይ እዩ ማለት ሓድሽ ብስራት ዝገብሮ ወይ ከዓ ፅቡቅ ዜና ዝገብሮሲ እንታይ እዩ እንታይ ይመስለካ ዝብል እሞ እስኪ ምስ ኣተሓሒዝካ ምስታ ናይ መጀመርያ ኣራይ ፅቡቅ ፓስተር ፅቡቅ ገይሩ ክገልፆ ፀኒሑ እቲ ናብታ ምድሪ ኮነ ብሓፈሻ ከዓ ናብ ብምልእና ደቂ ሰባት ብሰንኪ ዘይምእዛዝ ብሰንኪ ናይ ገዛ ርእስና ምርጫ ብሰንኪ ትንሕና ዝወሰድናዮ ስጉምቲ ዝሰዓበ ነገር እንተደኣ ነይሩ ከምኡ እዩ ሕጂ ብትርጉም ደረጃ ክንሪኣ ፀኒሕና ካበይ ናበዮም ተሰዲዶም እዞም ስድራ እዚኦም እንተደኣ ኢልና ካብ ቤት እንጌራ ናብቲ ኣብ ከባቢኦም ዘሎ ከማታቶም ኣክል እንጌራ ዘይብሎም ግን እንተኾነ ሓደ ዘሰዓቦ ነገር ነይሩ ሕጂ ብታሪክ እንተደኣ ክንሪኦ ኮይና እዞም ስድራ እዚኦም ወለዶም ኣቐዲሞም ነታ ሕጂ ንሳቶም መሬቶም ኮይና ግን ንግዚኡ ኣይመቻእቶምን እሞ ናብ ካልእ ቦታ ዝስደዱላ ዘለው ኣምላኽሲ እንታይ ኢሉ እዩ ተስፋ ሂብዎም ናብታ መዓርን ፀባን ዝወሓዘላ ሕጂ ክሳብ ክንዲዚ ኣምላኽ ንህዝቡ ዝመቸአትን ኣዝያ ብልፅቲ ዝኾነት ስፍራ እዩ ኣዳልዩሎም እንደገና እቶም ስለያ ነታ ኣምላኽ ዝህቦም መሬት ማዕረ ክንደይ ተወናውንን ንክወርስዋ ከዓ ዝያዳ ክቅልጥፉ ከም ዘለዎም ንክሓስቡ ብሰላያት ገይሩ ዘፅንዖ ነገር ሕጂ እቶም መብዛሕቶም ሒዞሞ ዝመፁ ሪፖርት ዘይኮነሲ እቲ ንምስክር ክኾኖም በብክልተ ተሰኪሞሞ ዝመፁ ፍረ ናይታ ስፍራ ብጣዕሚ ኣዝዩ እዚኣሲ ኢልካ ናብኡ ንምኻድ ክትጓየ ዘክእል ነይሩ ግን ሕጂ እታ ቀንዲ ከምኡ ዓይነት ነገር ኣብ ሂወትና የጋጥመና እዩ ወላ ኤደን ገነትሲ ኣምላኽ ንፍጥረቱ ንደቂ ሰባት ኩሉ ኣዳልዩ ኣሕሊፉ ክህብ ከሎ በቃ ወላ እውን ኣብቲ መጀመርታ ዝነበረ ኣዳምሲ ኣብ ልዕሊ ካልእ ኩሉ ፍጥረታት ማዕረ ክንደይ ሹምን ስልጣንን ምልክን ከም ዝነበሮ ትርኢ ኢኻ ስለዚ በዚ መልክዕ እዚ እዩ ኣምላኽ ንዛ ፍጥረት ነዛ ምድሪ እዚኣ ከነመሓድራ ወይ ድማ ኩሉ እቲ ዘሎ በረኸታውቲ እንታይ ክንገብሮ ክንስተናገዶ ኢሉ ዘዳልወና እንተኾነ ግን ሓንቲ ምርጫ ሓንቲ ካብቲ ኣምላኽ ንኣቶም ንደቂ ሰባት ዘቐመጦ ሕርያ ወፃኢ ስለ ዝኸዱ ናብዚ ሕጂ ዳርጋ ኩላትና ዘለናዮ ሰሃሮን መከራን ዓቕሊ ፅበትን ናይ ጥሜት ኩነታትን ናይ ውግእን ካልእን ኣሎሞ ሕጂ እዚ እንታይ እዩ
ዝበለፀ ነገር እቲ ኣዝዩ በቃ ብኩሉ ሸነኽ ተባሃጋይ ክኸውን ይኽእል ንሱ እንከለካስ ዓይንኻ ይድፈን ኣእምሮኻ ንዕኡ ከስተብህልን ኣመስጋንን ከይትኸውን ዝገብረካ ነገር ኣሎ መሽዑ ናብቲ ዝዓመቐ ዝኸፍአን ትኸይድ ሕጂ ግን እዘን ስድራ እዚኣተን ከምዚ ክበሃል ዝፀንሐን ሰብኣያ ዓሪፉ ክልተ ደቃ ተሪፎም እቶም ክልተ ደቃ ከዓ ካብቲ ከባቢ ተመሪአን ግን ኣብ ፍረ ከይበፅሑ ግና እቶም ክልተ ደቃ እውን ምስ ተወስዱ ሕጂ መቸም ንናእሚ ንሩታ ንግዚኡ ኣልጊስና ንናእሚ ንበይና ክንሓስባ ከለና ራብዓይ ርእሳ መፅያሲ በይና ኣብ ቦታ ስደት ኣብቲ ብጎረባብቲ ኮነ ብባህሊ ኣመና ካብኣ ብብዙሕ ነገራት ርሑቕ ዝኾነ ከባቢ ዝነበረቶ ህመት እንተደኣ ክንዝክር ኮይና ብጣዕሚ ኣዝዩ ከቢድ እዩ ግን ኣምላኽ ሕጂ እቲ ንናእሚ ብፍላይ ከዓ ፅቡቅ ትርጉም ዝነበሮ ሽም ነይሩ ክኸውን ንኽእል እዩ ድሓራይ ግና ኣምላኽ በቃ ኣምሪሩኒ እሞ በቃ ማራበሉኒ ኢላ ክሳብ ንሂወታ ኣዝያ እትፍንፍን ዝኾነትሉ ኣጋጣሚ ክንዝክር ከለና ሕጂ ንነፍሲ ወከፍና ሓደ ሓደ ግዜ ተመሊስና ዘለናዮ ኩነታት ክንምርምርን ክንዕዘብን ይገብረና እዩ ንምንታይ ናብዚ ዘለኹ ኩነታት ወዲቐ ኢልና ተመሊስና ብዛዕባ ገዛ ርእስና ክንምርምር ኣዝዩ ኣገዳሲ እዩ እሞ ግን እቲ ዝሐጉስ ነገር ከምቲ ብዛዕባ ገዛ ርእሳ ዝበለቶ ጥራይ ዘይኮነሲ ኣብ መወዳእታ ታሪክ ናይዛ ስድራ እዚኣ ክልወጥ ስለ ዘለዎ ሓደ ክስተት ከም ተፈፀመ ኣብዚ ኢና ንዕዘብ ሕጂ እንታይ ግን ንሩታ ሒዛ ናብ ዓዳ ምስ ተመልሰት እስቲል ካብቲ ዝተማረረቶ ጉዳይ ነፃ ኣይወፀትን ምክንያቱ ምልእቲ ኮይና ከይዳ ሓንቲ በይና ንሳ እሞ ሓንቲ ጓና ከዓ ሒዛትሎ መፅያ ኣላ እንተኾነ ግና መነባበሪ የድልያ ብኩሉ ሸነኽሲ ነቲ ሕብረተሰብ ዝኸውን ምሉእነት ዘለዋ ሰብ ኮይና ክትርከብ ደረታ ነፊሓ መንታን ክትመላለስ በዚ ነገር እዚ ሓደ ድርብ ክኾና ዘድልዮ ነገር ነይሩ ግና ብዝኸፍአ ደረጃ እታ ሒዛታ ዝመፀት ሩታ ከይተረፈትሲ ኣብ ግራት ናይ ካልኦት እንታይ ኣብ ምእራያ ግዜኣ ትሓልፍ ዘላ ቀሪማ ምእራይ ሕጂ እንታይ እዩ ንሱ ከምኡ ክብል ፀኒሐ ኩነታትና ንተዓዘብ ክንሓፍሶ ዝግባአና ቀሪም ዲ ወይስ ብምሉእ እቲ ግራት ኢና ክንውንን ዘለና ኣምላኽ ንነፍሲ ወከፍና ዝሓስበልናን ዝመደበልናን ነገር ክንርኢ ወይ ድማ ናብኡ ንምምጣር ኢና ዝያዳ ክንጓዓዝ ዝግባአና ሕጂ ነዛ ስድራ እዚኣ ምንጋፍን ረድኤትን ክመፅእ ስለ ዝኾነ ሓደ ዘስተባሃለትሉ ነገር ነይሩ ንሱ ከዓ ቦኣዝ ነዛ ስድራ እዚኣ ምንጋፍ ኮይኑ እዩ ካብ 5 ስጋብ 20 እቲ ዛንታ እንትደኣ ኣንቢብናዮ ኣብኡ ኣሎ ግን ቦኣዝ ነዛ ስድራ እዚኣ ካብዚ ዘላቶ ህሞትን መሪር ናብራን መንታን ክትወፅእ እቲ ንሱ ዝወሰዶ ስጉምቲ ብጣዕሚ ዓብ ነገር እዩ ሕጂ ኣብዚ ሓደ ነገር ክስተባሃል ዝግብኦ ነገር ኣሎ ቦኣዝ ብጣዕሚ ኣዝዩ ለዋህን ትሑትን ምዃኑ ብግልፂ ኣብቲ ታሪክ ይርአ እንድዩ ግን እዛ ስድራ እዚኣ ከዓ ልዕሊ ማንም ዕድለኛ ክትከውን ከዓ እንታይ ከዓ ነይሩ ዘመድ እታ ስድራ ከዓ ነይሩ ሕጂ እዚ እዩ ነዛ ስድራ እዚኣ ዓብ ተበጃውነት ክኾንላ እቲ ሓደ ግዜ ሰባት ኣብ ጉዳይና ጣልቃ ኣትዮም ብዝተፈላለየ መገዲ ረዲኦምና ክኾኑ ይኽእል እዮም
ንዝተወሰነ ግዜ ከይከውን ግና ከም ሰብ እንታይ ኣሎ ምጥርጣራት ኣሎ። ኣብዚ ግና እዚ ኩሉ ግዜ ኣብ ጎና ኩሉ ግዜ ምስኣ ኩሉ ግዜ ናታ ክኸውን ዝወሰዶ ስጉምቲ ወይ ድማ እቲ ናይ ስጋ ምቅርራብ ዓብ ረብሓ ኣለዎ። ሕጂ ኣነ እንታይ ተዓዚበ ካብዛ ትምህርቲ እዚኣሲ ንቦኣዝ ንሩታ ወይ ድማ ነታ ስድራ ዝወሰዶ ናይ ምብጃው ስጉምቲ ልክዕ ክርስቶስ ንህዝቡ ነቶም ከነወዳድሮ ፀኒሕና ኢና መዓርን ፀባን እንተውሕዝ ምድሪ ከላቶም እዮም ናብ ምንታይ ከይዶም ናብ ቦታ ስደት ናብ ካልእ ርሒቆም ከይዶም ልክዕ ከዓ ኣዳምን ሂዋንን እቲ ዝተዋሃቦም ንዕኡ ጠንጢኖም እዮም ናብዚ ዘለውዎ ነገር ወዲቖም። ሕጂ ኣምላኽ ግን ምንጋፍን ምድሓንን ክኸውን ንሰባት እንታይ ገይሩ ሰብ ብምዃን መንነቱ ሓዲጉ ገዛ ርእሱ ስጋብ ኣምላኽ ምዃኑ ጠንጢኑ ናብዛ ምድሪ እዚኣ ንምምፃእ ዝወሰዶ ስጉምቲ ፀኒሕና ክንሪኦ ኢና። ቦኣዝ ልክዕ ከምኡ ዓይነት ተወፋይነት ይፈፂሙ ግን ከዓ እንታይ ብምዃኑ እዩ ሰብ ብምዃኑ ዝወሰዶ ስጉምቲ ልክዕ ከምቲ ቦኣዝ ናይታ ስድራ እንታይ ነይሩ ዘመድ ነይሩ ናይ ስጋ ሪሌሽንሽፕ ነይርዎም ጥብቕ ዝበለ ርክብ ነይርዎም ሰብ እዩ ኮይኑ ኢየሱስ ክርስቶስ ብቓሉ መፅሓፍ ቅዱስ ክነግረና ከሎ ንኢየሱስ ክርስቶስ እንታይ ኢሉ ዝገልፆ ወዲ ሰብ ክሳብ ክንዲዚ እዩ እቲ ቦኣዝ ሕጂ በቃ ብታሪክ ደረጃ ጥራይ ንርአዮ ሽዑኡ ዝምስጥ ነገር እንድዩ እቲ ንሩታ ኮነ ንናእሚ ኣብ ቦኣዝ እውን ነታ ስድራ ዝኸፈሎ ዋጋ ኣብኡ እንከለና ዝምስጥ ታሪክ እንድዩ ግንኻ ሓደ ዘዘክረና ነገር ኣለዎ ንሱ ከዓ ናይ ኢየሱስ ክርስቶስ ንህዝቢ ወይ ንደቂ ሰባት ዝኸፈሎ ተበጃውነት እውን እዩ ዘዘኻኽረካ። ፅቡቅ ዳንሓወይ ኣምላኽ ይባረካ። ፓስተር ተወልደ ኣብዚ ትውስኾ ተደኣሊካ እቲ ግዜ እንተኣኺልና እወ ቦኣዝ ክርስቶስ ዝመስል ባህሪ ዘለዎ ሰብ እዩ እንታይና ንረእኡ ነዛ ካብ ሞዓባዊት ዝኾነት ሩት ኣይሁዳዊት ወይ እስራኤላዊት ዘይኮነት መፅያ ዝሰምዖ ዛንታ ነይሩ ዝተነገሮ ዛንታ ነይሩ ናይታ ዘመዱ ዝኾነት ናኦሚ ኩነታት እውን ከም ቤተሰብ ተሰሚዕዎ ከም ዝነበረ ንርኢ ግን ሰብ እዚ ባህሪ ክርስቶስ ዘንፀባርቕ ሰብ ምዃኑ ንርኢ ከም ዳኒ ዝበሎ ቅዲሙ ባህሪ ክርስቶስ ዘንፀባርቕ ሰብ እዩ ምስ ረኣየ ኣብቲ ግራቱ ኣብቶም ዓፃዶ ናቱ ዝነበረ መፅኡ ምስ ረኣየሲ እንታዊት እያ እዚኣ ደኣ ኢሉ ሓቲቱ ምስ ነገርዎ ሽዑ ደንጊፁላ ታጓሊ ኢልዋ ናብ ካሊእ ከይትኸዲ ኣብዚኣ ምሳኻታቶም ዘድልየክ ኩሉ ምሳሕቲ ኮይኑ ምሳኣቶም ትምስይ ማይ የለኪ ማይ ስተይ ስኽፍታ ከይስምዕክ ከይትሽቁረሪ ነቶም ዓፃዶ ከዓ ሃደራኹም ከይተሰክፍዋ ዝደለየት ኩሉ ተሓባበርዋ ካብቲ ተዓፅድዎ እውን ግደፉላ ካብቲ እንዳኣተ እውን ግደፉላ ምእንቲ ክትረክብ ወሰኽ ክትረክብ ሽዑ ምሸት ከይዳ ዘበስረቶ ዛንታ እዩ ንሓማታ ዓብይ ብስራት ዓብይ ናይ ልቢ ሓጎስ ዝፈጠረላ እዚማ ዘመድና እንዲት ዝብጀወና ሰብ እኮ ንሱ እዩ ኣምላኽ ኣመስጊና ናኦሚ ኣብቲ ፅሑፍ ክትሪእዎ ኣለኹም ኣመስጊና ኣምላኽ እስራኤል ይባረኽ ዘይሓደገና ዘይጥንጠንና ዘይርስዓና ተስፋ ክትገብር ጀሚራ እንደገና ከም በሓድሽ ክርስቶስ ጎይታ ነቶም ሽጉራት ነቶም ጥሙያት ነቶም ስኡናት ነቶም ማርጂናላይዝ ተገብሩ ንበይኖም ተፈለዩ ናቶም እዩ ዘቐድም
ኣቶም ይድንግጽ ዝድንግጽ ልብ ኣለዎ ስለዚ ሎሚ እውን ዝኾነ ኣብዚ እንሰምዖ ነዚ ዛንታ እዚ ክንሰምዕ ከለና ነዚ ትምህርቲ እዚ ክንሰምዕ ከለና ኩላትና ኣብ ነፍሲ ወከፍና ዝኾነ ፀገምን ሽግርን ክህልወና ይኽእል እዩ ከከም ውልቅና ስለዚ ግን ሓደ ነገር ክንዝክር ኣለና እግዚኣብሔር ኣምላኽ ኣይሓደገና ኣብ ጎድነና ኣሎ ኣብ ጥቃና ኣሎ እዚ እዩ ከዘከረና ዝግብኦ ዛንታ እዚ ተደርብያ ዝነበረት ዘልዕለ ኣምላኽ ንዓና እውን የልዕለና እዩ ኣሜን ሕራይ ጽቡቅ ፓስተር ተወልደ ኣምላኽ ባርካ ጽቡቅ ጌርኩም ኢኹም ገሊጽኩሞ ኣብ ኣፍ ደገ ጥራይ ክንነብር ዘይኮነስ ኣብ ውሽጢ ቤት ከም ውሉድ ኮይና ክንዓቢ ወይ ከዓ ክንነብር እዩ ክርስቶስ ንነፍሲ ወከፍና ዝመፀ ወይ ከዓ ዝተበጀወ እሞ እዚ እቲ ጥዑም ዜና እንብሎ እሞ ኣምላኽ መስገን ስለዚ ቃል እዚ እምበኣር ክንቅፅል ኢና እሞ ሕጂ እውን ቦኣስ ከም ተበጃዊ ወይ ከዓ ከም መድሓኒ ከመይ ጥቕስታት ኣለና እሞ ከመይ እዩ ኣብዚ ኸ ብኸመይ ተገሊፁ ዘሎ ክንርኢ ኢና ጥቕስታት ኣለና ምናልባት ምሳኹም እንድሕር ሃልዩ ትጥቕሲ እዘን ጥቕስታት እዚኣተን ኣብ ኢዮብ ኣሎ ኣብ ማቴዎስ ኣብ ይሁዳ ኣብ ሉቃስ ኣሎ እቲ ጥቕስታት ምስቲ ግዜና ሪኢኹም ከተንብቦ ትኽእሉ ኢኹም ሞ እዘን ጥቕስታት ብዛዕባ እቲ ሰይጣን እጀታይ ወይ ከዓ ይብፅሓኒ እዩ ዝብሎ ሰብኣውነት እንታይን ዝገልፃልና ዝብል ሕቶ እሞ ምናልባት ናብ ዳኒስኪ ክቅፅል ናባኻ ተን ጥቕስታት ምሳኹም እንድሕር ሃልየን ኣራይ መጀመርታተን ጥቕሲድና ከነብቦን ወይስ ከም ዝጠዓመኩም ሓፈሻ ሓራይ ታዩ ብጣዕሚ ግና ክንተናኽፋ ፀኒሕና እንዲና ቦኣዝ ነዛ ስድራ እዚኣ ማዕርክ እንደ ዋጋ ከም ዝኸፈለ ወይ ድማ ከምዚ ፓስተር ክብሎ ፀንኸሲ በቃ ኣምላኽ ምንጋፉ ስለ ኣብዛ ስድራ ስለ ዝነበረ ሩታስ ኣምላኽ ክረድእ ናብ ምንታይ ወዲቓ በቃ ናብ ናእሚ ኣውዲቕዋ በቲ ዝኾነ ነገር ከዓ ብጣዕሚ ከም ዘመስገነት ኢና እውን ዝተብህል እሞ ሕጂስ ግን ሓደ ነገር ኣሎ ብግብሪ ክፍፀም ወይ ድማ ክክሰት ዘለዎ ነገር ቦኣዝ ንገዛእ ርእሱ ኣፀቢቑ ይፈልጣ እዩ እንተደኣ ነዛ ስድራ እዚኣ ክብጀዋ እንተደኣ ኮይኑ ክመላእ ዘለዎ ኣቐዲሙ ክፍፀም ዘለዎ ረቑሒታት ኣሎ ቅድሚኡ ካልእ ንመን ክወርስ ዘለዎ ሰብ ነታ ስድራ ክወርስ ወይ ድማ ሕጂ እንታይ እዩ በቃ እትናቶም ሽም እትናቶም ግራት እትናቶም ንብረት ብምሉኡ ናብ ዕዳጋ ወፂዩስ ሽዑኡ በቃ ቀዳማይ ወራሲ ንስኻ ኢኻ እሞ ነዛ ሰበይቲ ከይተረፈት የእትዋ ኢሉ ተሓላፍነት ምስ ሃቦ ሽም ንምጥቃስ ክጠቕመና መን እዩ ዝበሃል ኣብ መፅሓፍ ሩት ኣብ ክንደይ ኣደላ ሞ ኣብ ምዕራፍ 4 ካብ ሓደ ስጋብ 12 ዘለዋ ገለ ንምርድኡ ምንታን ክስታ ክገብረና ከንብብ ክፍትነ ቦኣዝ ድማ ናብ ደገ እታ ከተማ ደይቡ ኣብኣ ኮፍ በለ እንሆ ከዓ እቲ ቦኣዝ ብዛዕባኡ እተዛረበሉ ወራሲ ይሓልፍ ነበረ ንኡ ድማ ኣታ መኒኻ ኣግልስ እሞ ኣብዚ ተቐመጥ በሎ ንሱ ከዓ ኣግሊሱ ተቐመጠ ቦኣዝ ድማ ካብ ዓበይቲ እታ ከተማ 10 ሰብኣይ ወሲዱ ኣብዚ ተቐመጡ በሎም ንሳቶም ከዓ ተቐመጡ ሽዑ ነቲ ወራሲ እዛ ካብ ምድሪ ሞኣብ እተመልሰት ናእሚ ነቲ ክፍሊ ምድሪ ኣሊሜሌክ ሓውና ክትሸጦ ደልያ ኣነ ድማ ኣብ ቅድሚ እዞም ተቐሚጦም ዘለውን ኣብ ቅድሚ ዓበይቲ ህዝበይን ዓድጎ ኢለ ክሰምዓካ ሓሰብኩ
بجك خاوراسي يلبون بدحري خاها أنا يموت ورث انتخون كورث زيت ورث انتخون كجنا خفلت نعين نجرني بولو نسخة كورث يبلا أوكي تخونتات زوانا وين ينيرو እጀታዩ እዚ ብቐዳምነት ንዓይ ዝምልከት ከብሎ ዝኽእል ነገራት ነይርዎ ክሳብ እዚኣ ፀገም ድበሃል የብሉን ቦኣዝ ድማ በታ ግራት ካብ ኢድና እሚ እትዕድገላ መዓልቲ ኢልዎ እቲ ምዉት ኣብ ርስቲ ምእንቲ ከተቕውም ካብ ሩታ እታ ሞዓባዊት ሰበይቲ እቲ ምዉት ከዓ ክትዕድግ ኢኻ በለ እቲ ወራሲ ድማ ርስተይ ከየበላሹ ክወርሳ ኣይክእልን ክወርሳ ኣይክእልን እየ እሞ ነታ ኣነ ዝወርሳት ንስኻ ውረሳ በለ ሽዑ እቲ ታሪክ ይቕፅል ሕጂ ኣነ ብጣዕሚ ኣዝዩ እቲ ቦኣዝ ዝወሰዶ ወይ ዝኸፍሎ ዘሎ ዋጋ እንተደኣ ክንሓስቦ ኮይና ካብ ፍቕሪ እዩ ዝብገስ ንሩታ ክወስድ ዝገበሮ ነገር እንተደኣ ኮይኑ ፍቕሪ እዩ እቲ ካልእ ግና ልዕሊ ማንም እቲ ካልእ ወራሲ ግና ካብ ፍቕሪ ኪንዮው ቅድሚ ፍቕሪ እጀታይ ዝብል ኣተሓሳስባ እዩ ዘለዎ ኣነ ቀዳምነት ዘለኒ ተቀዳማይ ወራሲ ወይ እውን ጉዳይ ንዓዩ ቀዳምነት ዝምልከት ኢሉ ዝሓስብ እዩ ሕጂ ኣብ መንጎ እዚ ክልተ ነገራት ዝተቐርቀርና ሰባት ኢና በቲ ሓደ ሸነኽ ክርስቶስ ንህዝቡ ንፍጥረቱ ንቤተ ክርስቲያን ብፍቕሪ እዩ እንታይ ክገብራ ዝደሊ ክዕድጋ ወይ ክቐርባ ዝደሊ በቲ ሓደ ሸነኽ ዘሎ ፀላኢ ግና እዚ ክልተ ደይ ይራኸቡ ኣብ መንጎ ፀልማትን ብርሃንን ዘሎ ግጭት ወይ ቅልስ እዚ ኣፀቢቑ ክበርሃልና ዝገብር ኩነታት ኣለዎ ዲያብሎስ ንዓና ከም እንታይ እዩ ክእውጀና ዝፍትን ከም ናቱ እዩ ክእውጀና ዝፍትን ንዝክር ኢና ኣብ ማቴዎስ ዘሎ ነተን 40 መዓልቲ ናይ ፆሙ ፀሎትን ግዜ ምስተወድኣ ሓንሳብ በቃ ነታ ኣብ በሪኽ ቦታ ወሲዱ ንምልእቲ ነዛ ምድሪ እዚኣ ኣርዩ ናተይ እሞ ኢልዎ ምሽቶ ናተይ ኢሉ እዩ ዝሓስብ ወላ እውን ኣብ ካልእ እንተ ደኣ ክንርኢ ኮይና ሓደ ግዜ ንናይ ሙሴ ሬሳ ኣምላኽ ኣተንሲኡ እቲ ልቀ መላእክቲ ዝኾነ ሚካኤል ወይ የሱስ ክርስቶስ ናብ ሰማይ ሒዝዎ ክኸይድ ምስ በለ ሽዑኡ ሰይጣን ዘተስኦ ወይ ዘለዓሎ ሓደ ጉዳይ ነይሩ ከመይ ኢሉ ይኸውን ኢሉ ካብ ሕጂ ንኔው ሙሴ ናይ መን እዩ ኢሉ እዩ ዝእውጅ ዘሎ ናተይ እዩ ምክንያቱ ኣነ ብሰንኪ ሓጢኣት ኢኻ ካብ ሰማይ ኣሊኻኒ ሙሴ ከዓ ብሰንኪ ሓጢኣት እዩ ሞይቱ ካብ ብሕጂ ሰማይ ንዑ ኣይምልከትን እዩ ሙሴ እንታይ እዩ ዝብል ዘሎ እጀታይ እዩ ይብል ኣሎ ሕጂ ነዚ ከምዚ ዓይነት ኣቀራርባን ነዚ ከምዚ ዓይነት ኣዋጅን ብኸመይ ነስተናግዶ እዩ ሕጂ ነፍሲ ወከፍና ክርስትያናት ክንግንዘብ ዝግባአና እጀታይ ኢኹም ናተይ ኢኹም ኣነ እዚ ንነኩም ክብል ከሎ ፀላኢ ንሕና ነቲ ብፍቕሪ ከመሓድረናን ክብጀወናን ኢሉ ገዛ ርእሱ እንታይ ዝገበረ ሰብ ዝገበረ ኢየሱስ ክርስቶስ ንመን ንሓሪ ኢና ልዕሊ ማንም ክስታ ክንገብሮ ዝግባአና እምበሪ ኩሉ ግዜ ዲያብሎስ ነቲ ኣብ መወዳእታ ንዕኡ ንመላእክቱን ኢሉ ዝተዳለወ በይኑ መንታን ከይኣትዋ ነፍሲ ወከፍ ብቃሉ መፅሓፍ ቅዱስ ዝብለና ነገራት ኣሎ ሒደት መዓልታት ከም ዝተረፍኦ ፈሊጡ ሲ ብዓብይ ቁጥዓ እንታይ ገይሩሎ ወሪዱሎ ሕጂ ወይለኹም ምድርን ባሕርን ዝበለሉ ልክዕ እቲ ነቶም ኣብ ምድሪ ዝነብሩ ፍጥረት መንታን ክውንኖም መንታን ንሱ ክዕብልል ኢሉ ዝወስዶ ዘሎ ስጉምቲ እዩ ግን ልዕሊ ማንም ቦኣዝ ብፍቕሪ እዩ ነዛ ስድራ እዚኣ ቀሪብዋ ምስ ሩታ ዘለዎ ሪሌሽንሽፕ ከዓ ብኡ መጠን ሕጂ ሓንቲ ናይ መወዳእታ ፈፀራ ኣቢለ ገለ ክብል ሲ ካብ ቀደም ኣትሒዙ ዲያብሎስ ዘይትብርሆን ዘይፈትዋን ነገር እንተደኣ ነይራ
እታ ኢየሱስ ክርስቶስ ናብዛ ምድሪ እዚኣ መፂኡ ክንዲ ሰባት ዝኸፍሎ ናይ ምድሓን ተበጃውነት ብጣዕሚ እያ ተሳቅዮ። ስለዚ ምዛ ሓረግ እዚኣ ምዛ ዘርኢ እዚኣ ምዛ ሰንሰለት እዚኣ ኩሉ ግዜ ፅል ኣለዎ። ብቐሊሉ ክንሪኦ የብልናን። ኣብ ልዕሊ ናይ ስድራ ኣሊሜሌክ ዝወረደ ናይ ሞት ኩነታት ስቕ ኢሉ ዝመፅእ ኣይኮነን። ዲያብሎስ ነዛ ስድራ እዚኣ መንታን ክትፀንት እሞ እቲ ዘርኢ ናይ የሱስ ክርስቶስ ብኡ ቢሉ እንታይ ክኸውን ክጠፍእ ዝወሰዶ ስጉምቲ እዩ። ግን ሓንቲ ዘየፅንዓን ዘይፈለጣን እንታይ ኣላ ጥቕስላ ንሳ ከዓ ውፍያት ልክዕ ከምቲ ናይ የሱስ ክርስቶስ ልቢ ዘለዎም እንበዓል ቦኣዝ ናቶም መንነት ሓዲጎም ናይ ገዛ ርእሶም ምርጫን ወለዶም ጠንጢኖም ናይ ካልኦት ተበጃውነት ኢሎም ዝውፈዩ ከም ዘለው ግን ዘንጊዑ በዚኣ ነገር እዚኣ ከዓ ኣምላኽ ከዓ እታ ሰንሰለት ወይ እታ ፈትሊ እታ ዳኣቢሉ ክመፅእ ዘለዎ ናይ ምድሓን ወለዶ ኣምላኽ ከዓ ኣምፅእዋ። ኣሜን ስለዚ እታ ፍቕሪ እያ እታ ዋና ነገር። ኣሜን። ፅቡቅ ኣምላኽ ባረካ ዳንሓወይ። ፓስተር ምናልባት ተን ጥቕስታት ንሰማዕትና ብሩኽ ክኾናሎም ምስአና ተሓሒዝካ ምስቲ ትወራሲ እጀታ ኢሉ ግን ዘይግብኦ ነገር እዩ ከልዕል ደልዩ እሞ እስኪ ኣብዚ ኸ ሰይጣን ብኸመይ ኣቢሉ እዩ ምዘን ጥቕስታት እዚኣተን ዝገልፆ ወይ ከዓ እንታይ እየን ዝብላ ዘን ጥቕስታት እዚኣተን ከ? እወ ኣብ 4 እንደንተን ጥቕስታት ኢዮብ ቀዳማይ ምዕራፍ 6 ፍቕዲ ክሳብ 11 ዘለዋ እየን። እታ ካልአይቲ ከዓ ኣብ ማቴዎስ 4:8-9 እያ። እታ ሳልሰይቲ ይሁዳ ሓንቲ ምዕራፍ ጥራሕ ስለ ዘላታ 9 ኢና ንብል ፍቕዲ 9 ማለት እዩ። እታ መወዳእታ ከዓ ሉቃስ 22:31 ሰለስቲአን ብዛዕባ ሰይጣን ከምቲ ሓወይ ክብሎ ዝፀንሐ ኣማን እጀታ እዩ ዝብላ ነዛ ምድሪ እዚኣሲ ናተይ እያ ወሲደያ እየ ኣብ ምድሪ ዘሎ ኩሉ ንብረተይ ናተይ እዩ ኢሉ ወናንኡ ኣነ እየ ስኻ የእትወካኒ። ሕጂ ንኢዮብ ኣብዛ ምድሪ እዚኣ ግን ደቂ ጎይታ ከም ዘለዎ ኣይፈለጠን። ንዑ ዝስዕቡ ከም ዘለዎ ኩሉ እቶም ንኣምላኽ ካብ ልቦም ዘገልግሉ ከም ኢዮብ ዓይነት ከዓ ኣይፈለጠን። ስለዚ ነቲ ባርያይ ንኢዮብ ዶ ርኢኻዮም ስበሎ ህይ ኢዮብ ዳ እሞ ዘይብጉቦ ኢኻ ሒዝካዮ ጉቦ ሂብካዮ ንዑ ሓፂርካሉ ደሎ ሓዊ ሓፂርካ ብሓዊ ሓፂርካ እዩ ንብረቱ ከዓ ባሪኽካሉ ደቁ ባሪኽካሉ ካብዘን ኩለን ሓንቲ ተተልዕል ሕጂ ምረእኻዩ ክረግመካ እዩ። ከሲሱ ከሳሲ እዩ። ስም ሰይጣን ካልእ ስሙ ከሳሲ ኣሕዋት ይብል። ስለዚ ንእግዚኣብሔር ይኸሰሎ ነቶም ቅዱሳን እውን ይኸስስ። ስለዚ ኢዮብ ንስኻ እንተቲ ዝሃብካዮ ዝባረኽካዮ በረኸት ተተልዕልሲ እሞኸ ደኣ ኢዮብ ደኣ ንመን ክመርፅ ንመን ክሓሪ ደኣ ንጥፍኣት ደኣ ክሓሪ ነዚ ጨካን እውን ነቲ ዝባርኾ ኣምላኽ ነቲ ዘፍቀሮ ኣምላኽ ይሓሪ እምበር ከመይ ገይሩ ንዑ ይሓሪ? ዘገርም ክርክር እኮ እዩ እዚ ንሪኦ ዘለና። ዳሕራይ ናብ ክርስቶስ በዓሉ ክመፅእ ከለካ ኣብቲ ማቴዎስ ዘሎ ክንርኢ ከለና ናይ ኢዮብ ግዜ ከይወስደና እምበር ትዛንቱ ከም እንፈልጦ ብዙሕ ደጋጊሙ ፈቲንዎ ክሳዕ ባዶ ኢዱ ዝተርፍ። እቲ ዝገርም ነገር ከዓ ኢዮብ እዚ ኩሉ ክኸውን ከሎሲ ብድሕሪት እንታይ ክኸውን ከም ዘሎ ኣይፈልጥን ነይሩ ኣይፈልጥን። እንተዝፈልጥ ነይሩ ምናልባሽ ካልእ ምበለ ነይሩ ይመስለኒ። ሰይጣን ሽዑ ተሳዒሩ ሓፊሩ ሓሳቡ ምዃኑ ንሱ እግዚኣብሔር ሓቀኛ ምዃኑ ንሱ ዝህቦ ነገር ጥፍኣትን ሞትን ምዃኑ በዚ እውን መረጋገፂ ተረኺቡ ኣብ ኣብታ ምስ ክርስቶስ ዝተጓነፋ ተጓንፎ ከዓ ማቴዎስ 4 ምዕራፍ 8-9 ዘላ ናብ ዓብይ ኸረን ናብ ኣዝዩ ዓብይ ኸረን
ويكعن هاب أزي نوح كرن وسيدو منجستات كلها عالمن كبرتنن أرأيو يبل كم زي فلتا بتناي سيد أنا بحالا يزقل صوزلو أرأيو مو فقم ميلكا أنت تسجد اللي إذا كلها كهبك يبلو زقرم كوي ها ني نمرحي بريزيدنت أمريكا سي بريزيدنت أمريكا ترامب حجنا عيكو كبرتها تبنت تسجد اللي أمريكا بمولا أمهاب كوخانيرو سلطان أمهاب كوخانيرو كو إلكا خم زرابي وك بنشتي يكون ريقول لنا مالتي ها بنشتي يكون ريقول لنا شعو بتي قال أملاح غيرو موجتو إذا كان أنا أبنت كخون غيرو إذا أمتو صبقوا تخونا أبنتي صحفينا أنا مختنا هي قال إجزي أبيرنا أنا مختنا ني سيد أنا نسعرلو بتي قال أملاخ سماين مدرن زفترلو قاليو صحفيو سجدتنا حدا أملاخ رح يزي قباء عنم أي قباء أني أمدري خونا بسماي إتاسال سيتي يهودا نري أزلنا بزعبا سقا موسي قدم حاوي أمان صبوق يرو نسوا إيجن أوانوس موسى مسمته تقبيري ግን ተቀቢሩ ከተርፋይ ገበሮን እግዚአብሔር ከወስዶ ደልዩ እቲ ቀዳማይ ከሙታን ትንሳኤ ዝተንሳኤ ሙሴ ኣብ ምድሪ ድሓር መላእኽቲ ኣብቲ ትንቢት መንፈስ ክንርኢ ከለና መላእኽቲ ተኣዚዞም ክወስድዎ ክመፁ ከለዉ ሰይጣን ከዓ ጭፍርኡ ሒዙቶም ጭፍራ ፀልማት ኣታ ተወሪርና ዓይነት ወራሪ እዚ ኮነ ዓይ ዝግባእ እታ ትገብሩ ትወስድ ኣለኹ ተዋጊኡ ዝከኣለ ኩሉ ገይሩ ግን ሓሶት እዩ እወት ዝበልካዮ እቲ ሙሴ ዝገበሮ ሓጢኣት ዝፈፀሙ ሓጢኣት ዝተጋገዩ ጌጋታት ሓቂ እዩ ግን ድማ ኣነ ከፍ ኢለሉ እየ ተነሲሑ እዩ ተመሊሱ እዩ ናተይ ኮይኑ ዝብል መሊሰሉ ብፀርፊ ኣይመለሰሉን ንዓና ንክርስቲያናት ዝኾነና ኣንታ ሰይጣን ጎይታ ይግናሕካ ይገስፅካ ዝብል መልሲ ይሂቡ ብዙሕ ግዜ ንሕና ሕልፍ ብዘረባ ኢና ንዛረብ ከምዚ ዓይነት ከጋጥመና ከሎ እግዚኣብሔር በዓሉ እቲ መልኣክ እግዚኣብሔር ጎይታ ክርስቶስ ግን እግዚኣብሔር ይግናሕካ ኢሉ እታ ናይ መወዳእታ ጥቕሲ ኣብ ሉቃስ ዘላ 22:31 ፅብቕቲ ጥቕሲ ያንሳ ከዓ ስምዖን እነሆ ሰይጣን ከም ስርናይ ክሓሕየኩም ተመነየ ይብል ሰይጣን ከም ስርናይ ክሓሕየኩም ተመነየ እዚ ቃል እዚ ኩሉ ሳዕ ህያው እዩ ኣሕዋተይ ኩሉ ሳዕ ሰይጣን ንደቂ ኣምላኽ ከም ስርናይ ክሓሕየና እዩ ለይትን ቀትርን ድቃስ ዘይብሉ ክሓሕየና ዘሎ ሰራዊት ወሰሊፉ ንዓና ካብቲ መገድና ካብቲ መፀበይና ከውፃና ይፅዕር ካልእ ስራሕ የብሉን ካልእ ዕዮ የብሉን ቀፂሉ ዘሎ እንተሪእና ግን ኣነ ግን ምእንታኹም ለመንኩ ይብል ጎይታ ንጴጥሮስ ተዛሪቡሲ ግን ብቁፅሪ ብብዙሓት ብፕሉራል ገይሩ ከዓ እዛዝሞ ከሎ ንርኢ ኣለና ምእንታኹም ለመንኩ ምእንታይ ኩላትና ጎይታ ኢየሱስ ኣብ ዮሃንስ ወንጌል መበል 17 ምዕራፍ ዘሎ ንዓና ዝፀለዮ ፀሎት ኣሎ ለምውን ኣብ ሰማይ ኮይኑ ምእንታና ይልመና ኣሎ ጎይታ ስለዚ ሰይጣን ንዓና ከሕሕየና ከውድቐና ከጥፋኣና ክሓርደና ይፅዕር ኣሎ ኣይድቀስ ጎይታ ድማ ኣብ ሰማይ ኮይኑ ስለና ይዓይሎ እሞ ብክብሪ ንዕኡ ይኩኖን ጎይታ ኣሜን ፓስተር ተወልደ ኣምላኽ ባርኽካ ሕራይ እምበኣር ፅቡቅ ብዛዕባ ሩት
ብዛዕባ ቦአዝን ካልእን ምስቲ ትንቢታዊ ኣገላልፃ መፅሓፍ ቅዱስ ምስኡ ክንሪኦ ፀኒሕና ኢና ሕጂ ከዓ ብዛዕባ ሃማንን ሰይጣንን ኢና ክንመፅእ እሞ ኣብዚ ኣገዳሲ ጥቕስታት ኣሎ ግድን ኢና ከነንብቦ እዚ ናይ መፅሓፍ ኣስቴር ምዕራፍ 3 ካብ 1 ሳብ 14 ኣንቢብኩማ ክትኮኑ ትኽእሉ ኢኹም ኢለ እየ ዝሓስብ ራእይ 12 ካብ 14 ሳብ 17 ከምኡ ኸ ራእይ 13 15 ግን ነንብበን እሞ እዘን ጥቕስታት እዚኣተን እንታይ ምምስሳል ዘለወን ክንብል ኢና ምስቲ ምስ ኣስቴር ማለት እዩ እሞ እስኪ ናብተን ጥቕስታት ክንከይድ እሞ ኣነ ኣስቴር ብምልእታ ከነንብባ ምስ ግዜና እንድሕር ኮይኑ ሕራይ ቅልጥፍ ቅልጥፍ ኢልና ከነንብባ ንኽእል ኢና ኣይነው ከይትነውሐና ካብ 1 ሳብ 14 እያ ታዛንታ ሕራይ ከንብባ ይበል ድሕሪ እዚ ነገር እዚ ንጉስ ኣሕሽዌሮስ ንሃማን ወዲ ሃመዳታ እቲ ኣጋጋዊ ክባበሎ ኣኽበሮውን መንበሩ ድማ ኣብ ልዕሊ እቶም ምስኡ ዝነበሩ ኩላቶም ሽማምንቲ ልዕል ኣበሎ እቶም ኣብ ደገ ንጉስ ዝቕመጡ ኩላቶም ገላዊ ንጉስ ንሃማን ፍግም ኢሎም ሰገድሉ ከመይሲ ብዛዕባኡ ንጉስ ከምኡ ኢሉ ኣዝዩ ዝነበረ ማርዶካይ ግና ፍግም ኢሉ ኣይሰገደሉን ሽዑ እቶም ኣብ ደገ ንጉስ ዝቕመጡ ዝነበሩ ገላዊ ንጉስ ንማርዶካይ ስለምንታይ ኢኻ ንስኻ ትእዛዝ ንጉስ እተፍርስ በልዎ ኮነ ከዓ ንሳቶም መዓልቲ ንመዓልቲ ነጊሮምዎ ምስማዕ ምስ ኣበዮም ኣይሁዳዊ ምዃኑ ነጊሮምዎ ምስማዕ ምስ ኣበዮም ኣይሁዳዊ ምዃኑ ነጊሮምዎ ነበሩ እሞ ግብሪ ማርዶካይ ዝፀንዕ እንተኮይኑስ ምእንቲ ክሪኡ ንሃማን ነገርዎ ሃማን ድማ ማርዶካይ ፍግም ኢሉ ከምዘይሰገደሉ ምስ ረኣየ ብቁጣዕ መልአ ብዛዕባ ህዝቢ ማርዶካይ ምስ ነገርዎ ከዓ ኢዱ ንማርዶካይ ጥራይ ክዝርግሓሉ ኣብ ዓይኑ እተናዓቀ ኮይኑ ተራእዮ ስለዚ ሃማን ንህዝቢ ማርዶካይ ነቶም ኣብ ብዘላ መንግስቲ ኣሕሽዌሮስ ዝነበሩ ኩላቶም ኣይሁድ ከጥፍኦም ደለየ ብቐዳመይቲ ወርሒ ንሳ ከዓ ወርሒ ኒሳን ንመንግስቲ ኣሕሽዌሮስ ብመበል 12 ዓመቱ ኣብ ቅድሚ ሃማን ካብ መዓልቲ ንመዓልቲ ካብ ወርሒ ንወርሒ ክሳብ መበል 12 ወርሒ ንሳ ወርሒ ኣዳር ጲር እዚ ማለት ዕጭ ኣውደቑ ሃማን ድማ ንንጉስ ኣሕሽዌሮስ ኣብ ማእከል እቶም ኣብ ኩለን ሃገራት መንግስትኻ ዘለዉ ኩሎም ህዝብታት ሓደ ፍሉይ ህዝቢ እተዘርዘረን ፋሕ ዝበለን ኣሎ ሕጎም ከዓ ካብ ኩሎም ህዝብታት ፍሉይ እዩ ንሕጋጋት ንጉስ እውን ኣይሕልውን እዮም ስለዚ ንጉስ ክሓድጎም ኣይግባእን እዩ ንንጉስ ፅቡቕ እንተ ደኣ መሰሎ ክጠፍኡ ይፅሓፍ ኣነ ድማ ብኢድ እቶም ዓየይቲ ናብ መዝገብ ንጉስ ክኣቱ 10,000 ታለንት ብሩር ክመዝን የበለ ሽዑ ንጉስ ቀለቤቱ ካብ ኢዱ ኣውፂኡ ንሃማን ወዲ ሃማናታ እቲ ኣጋጋዊ ፀላኢ ኣይሁድ ሃቦ ንጉስ ከዓ ንሃማን ፅቡቕ ኮይኑ እተረኣየካ ክትገብርስ እቲ ብሩርን እቲ ህዝብን ንኣኻ ተውሂቡ እዩ በሎ ካብ ቀዳመይቲ ወርሒ መበል 13 መዓልቲ ድማ እቶም ፀሓፍቲ ንጉስ ተፀውዑ ከምቲ ሃማን ዝኣዘዞ ኩሉ ከዓ ናብ ሽማምንቲ ንጉስን ኣብ ሃገር ንዘለዉ ገዛእትን ኣብ ነናይ ህዝቢ ሓላቁን ነንሃገር ከከም ስርዓት ኣፀሓፍኡን ነንህዝቢ ድማ በብቋንቋኦም ብስም ንጉስ ኣሕሽዌሮስ ተፃሕፈ ብቐለበት ንጉስ ከዓ ተሓትመ ብሓንቲ መዓልቲ መበል 12 ወርሒ ንሳ ወርሒ ኣዳር ንኩላቶም ኣይሁድ ነጉባዝን ኣረገውትን ንህፃናትን ኣንስቶምን ከጥፍእዎም ክቐትልዎም ክድምስስዎምን ገንዘቦም ከዓ ክዘምትዎምንሲ ደብዳቤታት ብቁልጡፋት ፈረሰኛታት ናብ ኩለን ሃገራት ንጉስ ሰደድዎ ነዛ መዓልቲ እዚኣ ተዳልዮም ክፀንሑስ ኣብ ኩለን ሃገራት እቲ ትእዛዝ ክወሃብ ንኩሎም ህዝብታት ቅዳሕ እቲ ፅሑፍ ተኣወጀ ራይ ፅቡቅ ትዛንታ ንቢብና ኣለና ናይ ኣስቴር ናይ ራእይ ዮሃንስ ከዓ ከንብባ እሞ ቅልጥፍ ቅልጥፍ ኢላ ካብ 14 ሳብ 17 ከምኡ ከዓ 13 15 ከምዚ ከዓ ትብል እታ ናይ 12 ማለት እዩ ካብ 14 ነታ ሰበይትካ ካብ ገፅ እቲ ተመን ርሒቓት ዘመንን ዘመናትን ፈረቓ ዘመንን ክትምገብ ናብ በረኻ ናብቲ ስፍራኣ ምእንቲ ክትነፍር ክልተ ክንፊ ናይቲ ዓብዪ ንስሪ ተዋህባ እቲ ተመን ድማ ውሒዝ ምእንቲ ክወስዳስ ነታ ሰበይቲ ደድሕሪኣ ከም ውሒዝ ዝኾነ ማይ ካብ ኣፋ ኣውፀ ምድርኻ ነታ ሰበይቲ ረድኣታ እታ ምድሪ ኣፋ ከፊታ ነቲ ትገበል
ካብ ኣፉ ዘውፅኦ ውሒዝ ዝሓጠቶ እቲ ገበልካ ነታ ሰበይቲ ተቆጣዕ እሞ ምስቶም ንትእዛዝ ኣምላኽ ዝሕልውን ምስክር የሱስ ሒዞም ዘለውን ዝሰረፉ ዘርአ ክዋጋእ ከደ እያ ትብል። ክሳብ 17 13 15 ከዓ ከምዚ ትብል ምስሊተ ኣራዊት ምእንቲ ክዛረብን ነቶም ንምስሊተ ኣራዊት ዘይሰገዱ ዘበሉ ኩላቶም ምእንቲ ክቐትሎምን ከዓ ንምስሊተ ኣራዊት ትንፋስ ክህብ ተዋህቦ እያ ትብል። ስለዚ ዘንበብናየን ጥቕስታት ኣብ መንጎ ዘን ጥቕስታት እዚኣተን እንታይ ምምስሳል ተዓዚብና ወይ ከዓ ተዓዚብኩም? ዮሃንስ ብዛዕባ እትያ ትርፋፍያ ቤተክርስትያን ኣምላኽ ዝሃቦ መግለፂ ምስቲ ሃማን ብዛዕባ ህዝቢ ኣምላኽ ዝሃቦ መግለፂ ብኸመይ ነመሳስሎ ወይ ከዓ ብኸመይ ትርእይዎ ዝሕቶ ዝሞ ፓስተር ተወልድ ናባኻ ክኸይድ እፎ ጊዜና ስለ ዝኸደ ንሕፅር ኣቢለ ቅረቡ ክፍትን እየ ዕራይ ክልተ ፓርቲና ንርኢ ዘለና ክልተ ጉጅለ ሰይጣን ክርስቶስ ህዝቢ ኣምላኽ ህዝቢ ዓለም ህዝቢ ተኸተል ሰዓብቲ ሰይጣን ብኻሊእ ኣባህላ ግሬት ኮንትሮቨርሲ ንርኢ ኣለና ማለት እዩ። ሃማን ኣብ ምድሪ ሜዶን ፐርሲያን መንግስቲ ሜዶን ፐርሲያን ዝለዓለ ስልጣን ዝነበረ ሰብ ነይሩ። በቲ ንጉስ ፍቱው በቃ ቀዳምነት እተሰርዐ ሰብ ነይሩ። ሕጂ ካብዚ ተለዓለ ከዓ እንታይ ገይሩ? ሰባት ከኽብርዎ ክሰግድሉ ሕግድን ኮይኑ እዚ ታሪክ እዚ ኩነታት እዚ ባህርያት እዚ ሲ ኣብ ዓለምና ደጋጊሙ ዝረአ ዘሎ ነገራት እዩ። ዕቡያት ዝኾኑ ስልጣን ዘለዎም ሰባት ንደቂ ሰባት ኣብ ትሕቲኦም ረጊፆም ገዝኡዎምን ክሰግድሎምን ይደልዩ። ሕጂ ሓደ ግን ረእዩ ትርፋፍያ ዝበሃል ከዓብዚ ንርኢ ኣለና እንደገና ትርፋፍያ እዚ ኩሉ ህዝቢ እናሰገደሉ ሲ ሓደ ሰብ ትርፋፍያ መርዶክዮስ ዘይሰግደሉ እቶም ካልኦት ተረእዩ ከዓ እንታይ ዓይነት ትዕቢት እዩ እዚ ትዕቢተኛ እታ ኮንካ ስለምንታይ ደይ ትሰግድ ኢሎም ይሰግድን እየ ስግደት ንኣምላኽ ጥራሕ እዩ ዝግባእ ነጊሮም ከምቲ ዓንቶ ሰማዕና ምስ ነገርዎ ሓሪቑ ንዑ ንበይኑ ምጥፋእ ከዓ ንእሽተይ ኮይና ተሰሚዓቶ ሲ ነቶም ወገናቱ ብምልኦም ኣይሁድ ከብርሶም በቃ ከፅንቶም ፍቃድ ካብ ንጉስ ደልዩ ነቲ ንጉስ ከዓ ኣታሊሉ ኣዳናጊሩ ኣዋጅ ከውፅእ ገይሩ። ብካል ወገን ከንታይ ንርኢ ኣለና? ሓራ ዘውፅእ ኣምላኽ ንርኢ ኣለና። በቲ ወገን በሉሲፈር ወገን ክንሪኦ ከለና ብወገን ሉሲፈር ኣብ ሰማይ እቲ ዝለዓለ ስፍራ ዝነበሩ ካብ ክርስቶስ ቀፂሉ ዝለዓለ ስፍራ ዝነበሩ ኣይ መላእኽቲ ፀብለልታ ዝነበሩ ፍጡር እዩ ነይሩ። እዚ ኣይኣኽለንን ኢሉሲ ናይ ኣምላኽ ስፍራ ተመንዩ ዓመፅ ከዓ ዓመፅ ኣላዓዒሉ ኣብ ሰማይ ኣብቲ ቅዱስ ስፍራ ኣብቲ ሰላም ዝሰፈኖ ምድሪ ኣብቲ ስልጣን ኣምላኽ ዘለዎ ድሓር ኣይፋልካን ምስ ተባሃለ ትዕግስቲ ምስ በዝሖ ሲሶ መላእኽቲ ኣላዓዒሉ ዓመፅ ኣብ ልዕሊ ክርስቶስ ንክርስቶስ ክግምጥሎ ሓሲቡ ሽዑ ተደርቢዩ ናብ ምድሪ ተሰጉጉ ኣብ ምድሪ ምስ መፀ ከዓ ክንሪኦ ከለና እቲ ዘንቱ ነዊሕ እንድዩ ንክርስቶስ ኣብዚ ፀኒሕዎ ክርስቶስ ንህዝቡ ከድሕን ኢሉ ካብ ሰብ ስጋ ለቢሱ ምስ መፀ ከጥፍኦ ፈቲኑ ኣይከኣለን ኣብ መስቀል ተሳዒሩ ኣብ መስቀል ምስ ተሰዓረ ግን ስቕ ኣይበለን ትማ ይበለን ንዑ ንክርስቶስ ጥራሕ ዘይኮነሲ ነቶም ሰዓብቲ ክርስቶስ ኩሎም ክሰጎም ከሳድዶም ከጨንቆም ተዓጢቁ ተላዒሉ ዝበዝሕ ዓለም ብምሉእ ኣብ ጎድኖ ሰሊፉ እቶም ሲሶ መላእኽቲ ምስኡ ዝወረዱ እውን ክንደይ ምዃኖም ብቆፅራ ይንፈልጦም ኢና ሲሶ ይብለና እልፍ ኣእላፋት እዩ ዝብሎ መፅሓፍ ቅዱስ ቁፅር ናይ መላእኽቲ ኣብ እታ ሕሪት ቤተ ክርስቲያን እታ ሰበይቲ ዝብላ
ቤተ ክርስቲያን እያ ንሳ ከዓ እታ ትርፋፍያ ዝኾነት ቤተ ክርስቲያን እታ ቃል ኣምላኽ ንሕጊ ኣምላኽ ሓልያ ፀኒዓ ትቕፅል ትርፋፍያ ዝኾነት ዝተረፈት ቤተ ክርስቲያን ንዓ እውን ከጥፋኣ ውሕጅ ዝመስል ካብ ኣፎ ውፀ ይብለና ካብ ኣፎ ክብል ከሎ እንታይ እዩ ዝብለና ዘሎ ናይ ሓሶት ትምህርቲ ናይ መዳናገሪ ትምህርቲ ካብ ንቃል ኣምላኽ ዝፃረር ትምህርቲ ንሰባት ዘተዓሻሹ ብስልጣናትን ብምሁራትን ብዝመሳሰለ ገይሩ ነዛ ቤተ ክርስቲያን ከጨንቃ ተበጊሱ ግን ናብ ሃማ ክንምለስ ከለና ሕጂ ሃማ እዚ ኣዋጅ ምስ ኣወጀ ህዝቢ ኣይሁድ ኣኺልዎም በቃ ተስፋ ይብሎምን ክፀንቱ ተወሲኑ ኣሎ ሕጊ ሜዶን ፋሪስን ከዓ ኣይግምጠልን ኣይልወጥን እዩ ዝተገብረ ፈፂምካ ዘይቅየር ሕጊ እዩ ሓንሳብ እንድሕር ወላ ብገይጋ ይተኣወጅ ተጋጊና ነርና ክንእርሞ ኣለና ይበሃልን እዩ በቃ ሓንሳብ ተተወሲኑ ወላ ገይጋ ይኹን ተግባራዊ ይኸውን በቃ ይፍፅም ኢምፕሊመንት ይግባእ ስለዚ እንታይ ክኸውን ነይርዎ እግዚኣብሔር ኣምላኽ ኣብዚ ጣልቃ ከኣቱ ነይሩ ካብ ቤተ ክርስቲያን ንመን ትውክል ንኣስቴር መርዶክዮስ ንኣስቴር ትውክል ኣስቴር ነዚ ከምዚ ዓይነት ግዜ ኣስቴር ተላዒላ ሂወታን መስዋዕት ክሳብ ዝኸውን እንተጠፋእኹን ጠፋእኹ እያ ኢላ ተጠፋእኹን ጠፋእኹ እቲ ዛንታ ስለ ንፈልጦ ተበጊሳ ንህዝባ ብፆምን ጸሎትን ኣብ ጎና ደው ክብሉ ገይራቶ መርዶክዮስ እውን በዚ ተገዩ ነጢፉ ኣብዚ ዘለዎ ኩሉ ነቶም ናይ ሃማ መልእኽቲ ኣዋጅ ዘብፅሑ ብኣፍራስ ቀልጢፎም ከይዶም እዮም በፂሖም ኣይሁድ ግን ከመይ ገይሩ መርዶክዮስ ከም ዘብፅሖ ዝገርም እዩ ከመይ ዓይነት ሰንሰለታዊ ርክብ ከም ዝነበሮም ዝገርም ነገር እዩ ኣብፂሖሞ ናብ ኣምላኾም ተማህሊሎም ጸልዮም ጸይሞም ሕጊ ሜዶን ፋርስን ማንም መንግስት ማንም ስልጣን ክግልብጦ ክቀይሮ ከመሓይሾ ኣይኽእልን ሓይለ ኣምላኽ ጥራሕ ግን ኣዋጅ ብኣዋጅ ክስዕሮ ይኽእል ኣሜን ስለዚ እቲ ዝኾነ ነገር ክንግልብጦ ይንኽእል ኢና ሕጊ ሜዶን ፋርስን እዩ ግን ካሊእ ነገር ክንገብር በዓሉ እግዚኣብሔር ከዓ እንታይ ገይርዎ ንሃማ ንመርዶክዮስ ክሰቕለሉ ዘዳለዎ መስቀል ነይሩ ኣብቲ መስቀል እሱ ተሰቂሉ ንዓና ዘዳለዎ ሰይጣን ንዕኡ እዩ መፅሓፍ ቅዱስና ከም ዝብሎ መቕዛዕታ ሓዊ ንሰይጣንን ንጭፍሩ ንሰዓብቱን ይተዳልዩ ይብለና ስለዚ እግዚኣብሔር ኣብቲ መወዳእታ ግዜ እዚ ዛንታ እዚ ንዓና ፅቡቕ ኣብነት እዩ ኣብቲ መወዳእታ ዘመን ሰይጣን ናይ መወዳእታ ፀንቂቁ ዘሎ ሓይሊ ኩሉ ፀንቂቁ ዝጥቀመሉ ተልዩ ንቤተ ክርስቲያን ነታ ትርፋፍያ ብከምዚ ዓይነት እዩ ውሕጅ ከውርደላ ግን ምርጫ ኣለና ዶ ይብልና ካልእ ሕርያ ይብልናን ኣብቲ ተስፋ ዝሃበና እሙን ዝኾነ ጎይታ ኣብቲ መከራና ኩሉ ኩሉ ሳዕ ክሳዕ መወዳእታ ዘመን ምሳኹም ኣለኹ ዝበለና ጎይታ እሱ ጥራሕ ኢና ክንፀንዕ ዘለና ከምቶም ኣበውን ነቢያትን ከምቶም ሰማዕታትን ዝሓለፉ ካብኣቶም ንምሃሮ ዘለና ትምህርቲ ሎሚ እዚ እዩ እዞም ክልተ እዚ ግሬት ኮንትሮቨርሲ ኣብ ክልተ ሓይልታት እዚኦም ንሪኦ ዘለና ንዓና ፅቡቕ መተባብዕን ተስፋን እዩ መጻኢ መወዳእታና ፅቡቅ ፓስተር ኣምላኽ ባርክካ ሕራይዳ ናብታ ናይ መጨረሻ ክንከይድ ኢና እሞ ብዛዕባ እቲ ኣስቴር ኣብ ምዕራፍ 4 ዝጠቐሰቶ ንከምዚ ዝበለ እዋን መን ይፈልጥ ኣብዚ መፀ እንተኮይነ ኢላ ዝተዛረበቶ ነገር ነይሩ እሞ ጥቕስታት ኣሎ ኣብ መፅሓፍ ኣስቴር ብዛዕባኡ ዝተዛረቡ እሞ እስኪ ኣብ መዛዘሚ ታሪክ ናይዛ ምድሪ ኣብዛ ዘለና ምድሪ ዘጋጥመና ኩነታት ዝገልፅ ሓሳባት ካብ መፅሓፍ ኣስቴር ብኸመይ ኢና ካብኡስ እንታይ ኢና ክንመሃር ንኽእል ኣስቴር ብዛዕባ ዝስ እንታይ እያ ትብለና ዘላ ዝብል ኣጠቃልላ ኣቢልካ
هراي بطعمي مستا أقدمو باستر كبلا تنحز تححز ملختي زلوا قالون كاو خدك أسعنيحو أستر معرف 4:13 زلوا ماردوكاي دمان أستر مليسون كم زخبلوا لهم منو ميلو أبيت نقول سلازلخي كاب كله ما أهود تفليخي نبينخي إدحن إلك بلبخي أي تحسبي شو بዚ ግዜ እዚ ስቕ እንተበልክስ ናይ እሁድ ሓገዝን ሓራን ካብ ካልእ ቦታ ክመጽእ እዩ ንስኹም ቤት ኣቦኹም ግና ክጠፉ ኢኹም ንስኺ ከምዚ ንዝበለ እዋን ናብ መንግስቲ መጽኢ እንትኾንኪ من يفلت መን ይፈልጥ ሕጂ ነፍሲ ወከፍና ኣብቲ ዘለናዮን ከከም ኩነታትና ኣነ ኣብዚ ቦታ እዝን እዚ ህላወ እዝን ኣባይ ክፍፀምሲ ኣምላኽ መዲቡ እንተኮይኑስ መን ይፈልጥ ክንብል ካብዚ ዓብ መልእኽቲ ንወስድ ስቑኢልና ብኸምኡ ወይ ብኣጋጣሚ ዝፍፀም ነገር የለን ኣምላኽ ንኩላትና ዝቐረፆ ቅርፂ ወይ ድማ ዝመደቦ ኣዝዩ ክቡር ሓሳባት ኣሎ ንዕኡ ተፈጻሚ መንታን ክኸውን ኣምላኽ ንነፍሲ ወከፍና ናብዛ ምድሪ ከም ዘምፅኣና ክንሓስብ ኣዝዩ ኣዝዩ ኣገዳሲ እዩ እሞ ሕጂ ግን ምስ ምኽሪ ኣምላኽን ምስ ሓሳብ ኣምላኽን ክንሰማማዕ እዩ እቲ ቀንዲ ነገር ኣብዚ ዝተገብረ ነገራት ኣሎ ኣስቴር ብወገና ሓደ ክገብሮ ዝግባአኒ ነገር ኣሎ ኣቐዲምኩም ግና ንብሙላእትኩም ነቶም እቶም ህዝቢ ማለት እዩ ማርዶካይ መልእኽቲ ኣመሓላሊፉ ከስምዖም ዝኽእል ሰባት ብፆምን ብፀሎትን ኣብ ቅድሚ ኣቐሪቦም ሕጂ ንሳ ከም ሰብ ሓላፍነት ተሰኪማ ክትገብሮ ዝግባእ ነገር ከም ዘሎ ሓሲባ ገለ ስጉምቲ ክትወስድ እዚ ተልእኾ ነፍሲ ወከፍና ምዃኑ ክንግንዘብ ዝገብረና ነገር ኣሎ ግን እዚ ክኸውን ከሎ በቃ ኣብ ምድሓን ገዛ ርእስና ኮነ ወይ ንሰባት እንተደኣ ብከምዚ መገዲ ነገልግል ኮይና ሃሊናሲ በቃ ናትና ኣገልግሎት ኣብዚ ደረጃ እዚ ክበፅሑ ገይርዎም ኢልና እንንየተሉ ነገር የብልናን ኣብ ነፍሲ ወከፍ ንሕና እንፍፅሞ ኣገልግሎት ናይ ምድሓን ኣብ ጎንና ዝኸውን ሓደ ልዕሊ ማንም ሚዛን ክንህቦ ዝግባአና ነገር ኣሎ ሽዑ እታ ንግስቲ ዘይፍቀድ እኳ ክነሱስ ናብ ንጉስ ከኣቱ ኢላ እታ ዝወሰደታ ስጉምቲ ኣብ ቅድሚ ንጉስ ግና እንታይ ረኸበት እዩ ዝብለና መፅሓፍ ቅዱስ ሞገስ ረኸበት ስለዚ ድሓራይ ታሪክ ከም ንፈልጦ ብምልእታ ናይ ኣይሁድ ምድሓን በዚያ መስርሕ እዚኣ ከም እተፈፀመ ርኢና እንዲና ግን ኣብ ጎና ምን ነይሩ እቲ ንጉስ ነይሩ ኣብ ጎና ኣብ ቅድሚኡ ሞገስ ረኺበ ስለዚ ኣተመሊስና ኣብቲ ታሪክ ናይ ቤተክርስትያን ክንርኢ እንተደኣ ኮይና ፓስተር ክብሎ ፀኒሑ ዲያብሎስ ነዛ ምድሪ እዚኣ መንታን ከጥፍኣን ብፍላይ ከዓ ልዕሊ ማንም ኣንፃር እታ ቤተክርስትያን ስለ ዝነበረ ካብ ኣፉ ውሕጅ ቃላት ለቃቂሙ ኣይኮነን ዝሰድድ ሓንቲ ሓሶት ኣይኮነን ሎሚ እዛ ምድሪ እዚኣ ብምንታይ ዝተኸበበት እያ እንተደኣ ኢልና ብናይ ሓሶት ውሕጅ ኣዝያ ዝተዓብለለት እያ ብዝኸድካዮ ካብ ነቲ ሓቀኛ ነገር ነቲ ሓሳዊ መልእኽቲ ዝያዳ ሰባት ዝቕበልሉ ኩነታት ኢና ንርኢ ንእግሪ መገድና ሎማዓቲ ገለ ካብኡ ኣብቲ ትምህርቲ ሰንበትና ጠቂስዎ ዝሓለፈ ናይ ሰንበት ሓቂ እንተደኣ ተመሊስና ክንግንዘቦ ክኢልና ዳርጋ ኣብ ብምሉእ ሕብረተሰብ ናይ ክርስቲያን ዝተረሰዐትን ዝተዘንግዐትን እያ በዚኣ ክመፅእ ዝኽእል ነውፂ ኣሎ ሽዑኡ ብፍላይ ኣብዚ ናይ ትምህርቲ ሰንበትናሲ ኣምላኽ ንህዝቡ የናግፍ እዩ ንህዝቡ ሓርነት የውፅእ እዩ ብፍላይ ከዓ ስለታ
ተረፍ ቤተ ክርስቲያን ኣብ መወዳእታ ንኽብሩ ደው ክትብል ዘለዋ ማሕበር ምንጋፍ ኣለዎ። ሽዑ ተጠቕሲሉ ንሽሕን 260 መዓልታት ወይ ዓመታት እታ ቤተ ክርስቲያን ኣምላኽ የዕቂብዋ እዩ እምበሪ ከምቲ ፀላኢ ንዓዓ ከጥፍእን ካብ ገፅ ምድሪ መንታን ሙሉእ ብሙሉእ ክትሃስስን ዝወሰዶ ስጉምቲ ምጠፍአት ግን ኣምላኽ ምንጋፍ ኣለዎ ንህዝቡ ዝኸውን ኣብ መወዳእታ ረድኤት ኣለዎ ሕጂ እንታይ እያ ምስታ ቀዲማ ክትወሃበና ፀንሐት እዚ ናይ ስግደት ጉዳይ እዩ ኦኬ እዚ ናይ ምእማን ጉዳይ እዩ ወይ ድማ ነቲ ዝተቐበልካዮ ሓቂ ማዕረ ክንደይ ንዕኡ ደው ኢልካ ምፅናዕ ዝሓትት ነገር እዩ ብልክዕታ ቤተ ክርስቲያን ኣብ መወዳእታ ዘመን ብጣዕሚ ከቢድ መከራ ክመፃእ ምዃኑ መፅሓፍ ቅዱስ ይነግር እዩ እንተኾነ ግና እቲ ናይ ምእማን ወይ ድማ ኣብቲ ትክክለኛ ዝተቐመጠልና ነገር ፅኑዓት ኮይና ምንታይ ክንነብር ኣነ እዚኣ ጥቕሲ እዚኣ ከንብባ ደስ ብለኒ ሕሩያት ኢና ተፀዊዕና ኢና እንተኾነ ግና ክሳብ መወዳእታ ክንፀንዓሉ ዘለና ሓደ መልእኽቲ ወይ ድማ ተራ ከም ዘለና ክንሓስብ ይግባአና ኣብ ካልኣይ ጴጥሮስ ምዕራፍ 1 ዘላ እንታይ ትብል ስለዚ ኣቶም ኣሕዋትና ኢሉ ቁፅሪ 10 ንፅዋዕኹምን ምሕራይኩምን ከተፅንዕዎ ኣዝኹም ተጋደሉ ኢሉ እዚ እንተገበርኩም ከቶ ኣይከተንደልሁፁን ኢኹም ስለዚ ሓደ ፃውዒት ኣሎ ሓደ ክንፍፅሞን ክንዓሞን ዘለና ነገራት ኣሎ ነቲ ገድሊ ክርስትና ገድሊ እዩ ወላውን ቅድሚኣ ኣላ ኣብ ምዕራፍ ኣብ ቀዳማይ ጴጥሮስ ምዕራፍ 5 ቁፅሪ 6 ደጊም ብግዚኡ ንሱ ልዕል ምእንቲ ከብለኩም ኣብ ትሕቲ እታ ፅንዕቲ ኢድ ኣምላኽ እንታይ በሉ ትሕት በሉ ስለዚ መን እያ ተናግፍ መን እያ ካብዚ መከራ ዝተውፅእ ወይ ድማ ነታ ማሕበር ኣቀዲሙ ኣምላኽ ከም ዘናገፋ ንሕና እውን እዚ ምንጋፍ እዚ ክንቅበል ኣምላኽ ንኩላትና ዘዳለዎ ነገር እሞ ግን ኣብ ትሕትታ ፅንዕቲ ኢድ ኣምላኽ ትሕት ምባል ክንለማመድ ኣምላኽ ፀጉ የብዝሓልና ኣሜን ኣሜን ዳኒ ኣምላኽ ባርኽካ ምናልባት ፓስተር ተወልደ ትውስኽ ሓሳብ እንድሕር ኣሊካ ክትብሎ ዝደለኻ ነገር ንእሽተይ ግዜ ኣነ ኣብቲ መወዳእታ ኣብቲ ናይ ዓርቢ ዘሎ ሓደ ነጥብታት ኣለዋ ንሰን ቁርብትን ክፍተ ዘብለን ደስ ምበለኒ እንታይ ይብል ሲ ሰይጣን ባህልን ልምድን ኣይንቕበልን ንዝበሉ ብቁፅሪ ውሑዳት ዝኾኑ ህዝቢ ቁጥዐ የለዓዕል ስልጣንን ተፈላጥነትን ዘለዎም ሰባት የባራብር ወይ ከዓ የለዓዕል ኣብ ልዕሊ እቶም ህዝቢ ኣምላኽ ማለት እዩ ኣንጻር ሕጊ ግዜ ኣምላኽን ብርኹስ ኣተሓሳስባን ልማድን ዝነብሩ ምሕዝነት ይፈጥሩ ሃብቲ ፍሉይ ተውህቦ ዘለዎም ትምህርቲ ዘለዎም ኩሎም ተደሚሮም ነቶም ውሑዳት ምንዓቕ ይጅምሩ ትፈልጡ ዲኹም ኣብቲ ግሬት ኮንትሮቨርሲ ዝብል መፅሓፍ ብዘበን ማርቲን ሉተር ሽዑ ዝነበረት ናይ ተሃድሶ ዘመን ማርቲን ሉተር ምሳኣቶም ምስቶም ሮማውያን ምስቶም ጳጳሳውያን ክካታዕ ከሎ እንታይ ኢሉ ይከራኸር ነይሩ መስለኩም እቲ ናይ ጳጳስ ወኪል ዝነበረ እስኪ ተመራዒዎ ምሳና ኣብ ጎድና ዘለዉ ክንደይ ምሁራት ክንደይ ሊቃውንቲ ክንደይ ዓበይቲ ክንደይ ሃብታማት እዚኣቶም ግን ኣበይ ዘለዉ እዮም እዚኣቶም ካበይ ዝመፁ እዮም ትምህርቲ የብሎም ገለ የብሎም ኣይዎ ምስኪ ብኸመይ ዝምጉት ነዩ
ሕጂ ንውሑዳት ኣብ ዩጋንዳ ከለኹ ሲ ናይ ጀነራል ኮንፈረንስ ፕሬዚዳንት ናብኡ መፂ ነይሩ ሓደ ግዜ ሕጂ ናብቲ ፕሬዚደንት ናብ ዩጋንዳ ፕሬዚደንት ሙሶቨኒ ተፀቢዮም ምስ ረኸብዎ ንስኻትኩም ብቁፅሪ ዘይ ውሑዳት ኢኹም ዝብል ቃል ተዛሪቡ ነይሩ ኢሎም ክዛረቡ ሰሚዐ ይዝክራ ውሑዳት ኢኹም ሰይጣን ሰዓብቱን ጭፍርኡን ንኣና ብውሑዳን ስለዚ ክንነዓቕ ሽልል ክንበሃል ክንጓሓፍ ከም ዘለና ገይሩ እዩ ዘባራብርን ዘላዓዕል ብመደረን ብፅሑፋትን ብትምክሕትን ብምሕናይን ብምፍርራህን ካብ እምነቶም ክሓድጉ ይፅዕሩ ከግድፍዎም ይፅዕሩ ብናይ ሓሶት ክሲ ዳኒ ዓንቶ ይብል ነይሩ ሓሶት ብሓሶት ተመለጥ ብናይ ሓሶት ክሲ ጌታ ኢየሱስ ኩን ሓሶት ክሲ ተኸሲሱ ነቢያት ብሓሶት ክሲ ተኸሲሶም ሃዋርያት ብሓሶት ክሲ ተኸሲሶም ብዝለዓለ ቁጥዐ ስምዒት ናይ ህዝቢ የለዓዕሉ ትፈልጡ ዲኹም ህዝቢ ቃል ኣምላኽ ስለ ዘይፈልጥ ምሁራት ዝኾኑ ተፈላጥነት ዘለዎም ፍሉይ ተውህቦ ዘለዎም ሰባት መፂኦም ኣብ ዓብዪ ኣኼባ ዋዕላ ክዛረቡ ከለዉ ክምድሩ ከለዉ ህዝቢ እንታይ ይኸውን የንጨብጭብ በቃ ዋ እታ ትበሃል ዝላስ ሓቂ ድያ ሓቂ ኣለዋ ድዩ ቀድያ ኣብ ቃል ኣምላኽ መሰረት ኣለዋ ድዩ ዝብል ዝሓትት እምዛ ይትረኽቡን ኢኹም ኣብ ዓለምና ንሪኦ እዚ እዩ በቃ ምንጭብጫብ ሓንቲ ቃል ተዘሪባ ምንጭብጫብ ሓቂ ስለ ዘይብሎም ጽሑፍ እዩ ዝብል ሓቂ ስለ ዘይብሎም መሞገቲ ከዓ እንታይ ገብሩ ነቲ መጽሓፍ ቅዱሳዊ እታ መጽሓፍ ቅዱሳዊ ሰንበት ብፍሉይ ሕጊ ገይሮም ከጥፍእዋ ፃዕሪ ይገብሩ ጨቋኒ ዝኾነ ሕግታት ከዓ የውፅኡ ወይ ከዓ የእውጁ ነቶም መራሕቲ ፓርላሜንት ወይ ከዓ ኮንግረስ ንብሎ ኣብዛ ዓዲ ኣብ ኣሜሪካ እንታይ ገብሩ ይደፋፍእዎም ሓጊ ከውፅኡ ኣንጻር እዞም ውሑዳት ናብኡ ኢና ንኸይድ ዘለና ኣሕዋት ናብኡ ኢና ንኸይድ ዘለና መወዳእታ ኣብ ኢና በፂሕና ዘለና ዳርጋ ግን ኣምላኽና ከምቲ ኣብዚ ናይ ሃማንን መርዶክዮስን ንሪኦ ዘለና ሃማንን ህዝቢ እስራኤልን ህዝቢ ኣይሁድን ዝረአናዮ ታሪክ መሊሱ እዩ ዝደግም ኩሉ ሰዓት ዓዋታይ ሰዓሪ ኣምላኽና እዩ ተዓዋታይ እቲ ውሕድ ህዝቢ እዩ እታ ትርፋፍያ ማሕበር ቤተ ክርስቲያን ኣምላኽ እያ መራሒኣ ክርስቶስ ዝኾነ ተበጃዊኣ ፈጣሪኣ መድሓኒኣ ጌታ ኢየሱስ ዝኾነ ኣብ መወዳእታ ተዓዋቲት ንሳ ምዃና ንእሽተይ ቅንጣብ ተኣክል እኳ ንጣራጠር ኣይግባአናን እዩ እዚ ንዓና ኣቐዲምና ክንፈልጦ እተወሃበና ስለ ዝኾነ ብምስጋና ክንቀበሎ ይግባአና ስለ ዝፈትወና ኣቐዲሙ ነጊሩና ስለምንታይ ኮይኑ ኸይንብል ነቲ ዘይፈልጥ ህዝቢ ከዓ ክንሕልፍ ከምቲ ዓንቶ ተባሃለ ሎሚ መወዳእታ ተዋሂቡና ዘሎ ሰለስተ መልእኽቲ ንህዝቢ ክንእውጅ ኣዋጅናትና እዩ እግዚኣብሔር ንነዊሕ ግዜ ክፅበ ፀኒሑ ናይ መወዳእታ መልእኽቲ ክነብፅሕ ሓደራ ንዓና ተዋሂቡና እሞ እግዚኣብሔር ኣምላኽ ሓይሉን ፀጉኡን የብዝሐልና ትግሃት እውን ይሃበና ስለዚ እግዚኣብሔር ምስጋና ይኹን ኣሜን ኣሜን ኣምላኽ መስገን ኣምላኽ ይባርክኩም ፓስተር ተወልደ ዳኒ ብሓቂ ኣገዳሲ ትምህርቲ እዩ ብዛዕባ መፅሓፍ ሩትን መፅሓፍ ኣስቴርን ከነፅንዕ ከለና ፍሉይ ዝኾነ ትምህርቲ ረኺብኩም ክትኮኑ ሰማዕትና ከዓ ተስፋ ይገብር ብዙሕ ነገር ኢና ተማሂርና ኣብኡ ክርስቶስ ርኢና ያለና ተበጃዊና መድሓኒና ኣምላኽና ኣብኡ ርኢና ያለና ብመገዲ ኣስቴርን ብመገዲ ሩትን ጌርና እሞ መመሊስና ምስትውዓል ጥበብ ክበና ነቲ ቃል ከዓ ምግላፅ ክውስኸና ንእግዚኣብሔር ኩሉ ግዜ ክንልምኖ ይግባአና እሞ ስለ ዝነበረና ግዜ ንኣምላኽ ኣዚና ነመስግኖ ንዓኻትኩም ከዓ ስለቲ ዝሃብኩምና ኣዝዩ ኣገዳስን ግሩምን መልእኽቲ ከዓ ኣዝየ ዘመስግነኩም ደጊመ ኣምላኽ ይባርኽኩም ባር መደብና ብፀሎት ክንዛዝሞ እሞ ፓስተር ተወልደ ፀሎት ግበረልና ንፀሊ
ኣምላኽና እግዚኣብሔር ምስጋና ይብጻሕኻ ዝፈጠርካና ዘድሕንካና ተንብረና ትሕልወና ትባርኸና ክንጽብጽቦ ክንቆጽሮ እኳ ዘይከኣለና ካብ ቋንቋና ንላዕሊ ካብ ኣእምሮና ንላዕሊ ዝኾነ ውዕለታኻ ፍቕርኻ ክብጻሕ ዘይኽእል ተነጊሩ ዘይውዳእ ተቐዲሑ ዘይውዳእ ሕያው ቃልካ መገዲ ሓቂ በይንና ክሳብ ንተርፍ እኳ ጸኒዕና ኸጽንዓና ዝኽእል ደው ከብለና ዝኽእል ሓይሊ ካባኻ ስለ ዝልገሰልና ነመስግነካ ኣለና ኣሜን ሳና ስለ ዝነበርካን ሕያው ቃልካ ክሳብ ሎም ብናጽነት ክንምገቦ ዕድል ስለ ዝሃብካና እውን ነመስግነካ ኣለና ካብ ኢድና ከይተወስደ ከለኻ ዓበይታይ ዲኻ ቀልጢፍና ትጊሂና ለይትን መዓልትን ክንምገቦን ኣብ ውሽጥና ከተሕድሮ ብመንፈስ ቅዱስ ንልምነካ ኣለና ነዚ ዝሰምዑ ኣሕዋት እውን ነዘን ንሕና ተዛረብናየን ጥራሕ ሰሚዖም ስቕ ዝብሉ ዘይኮኑስ ከም ሰብ ቤርያ እቲ ዝበልዎ ሓቂ ድዩ ኣበይ እዩ ዘሎ ኢሎም መጽሓፎም ክምርምሩ እግዚኣብሔር ንስኻ ልቦም ክተባራብር ልምነካ ኣለኹ ኣሜን ክሰምዑ ዕድል ዘይረኸቡ እውን ንኣቶም እውን ዕድል ክፈተሎም ኣምላኸይ ኣፍ ደገ ክፈተሎም ኣርኽበሎም ኩላትና ክንጽበይ ካብቲ መጸበይና ክንጸንሕ ሓይልኻን እምነትካን ወስኸልና ሓቢርካና ስለ ዝነበርካ እናመስገና ንቐጻሊ እውን ምሳና ከም እትኸውን ብእምነት እናመስገናካ ብሽም ኢየሱስ ንባርኸካ ኣሜን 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 ሕራይ እምበር ክቡራትን ክቡራንን ተኸታተልቲ ናይዚ መደብና ከዓ ደጊመ ስለ ትምክትታልኩም ኣዝና ኢና ነመስግን ንዓኹም ከዓ ኣምላኽ ይባርኽኩም መደብና ብዝወዲእና ኣለና ኣብ ዝመጽእ ሰሙን ብተመሳሳሊ መጽናዕቲ ኢና ክንራኸብ ኣምላኽ ብሰላም የራኽበና ጸጋ ኣምላኽ ምስ ኩላትና ይኹን ድሓንቀኒ እዩ